ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ፣ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ስለ ዝኾነ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉና መደብና መደብ ደቂ ሓደ ልቢ፣ ደጊመ ሰላም ሰላም ሰላም፣ ከመይ ቀኒኹም እብለኩም። እንሆ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ከምቲ ወትሩ ንሎሚ ምሸት ዝኸውን ኣርእስትና እውን ከምቲ ቃል ዝኣተኹልኩም ሎሚ ምሸት ንእሽተይ ኣርእስቲ ሒዘልኩም መጺአ ኣለኹ። ንሳ ኸኣ እንታይ እያ ትብል? ክበልዕ ዝበለሲ ገደል ኣፉ ኢንጂነር ተስፋይ እያ ትብል። ስለዚ ሕጂ ብዛዕባ ኢንጂነር ተስፋይ ገለ ቁሩብ ክብለኩም እየ። ምናልባት ኩሉ ግዜ እዚ መራኸቢ ብዙሃን ክመጽእ ከሎ ሰብ ስለምንታይ እዩ መጺኡ? ኣማጻጽኡ ኸ እንታይ እዩ ነይሩ? ዕላምኡ ኸ እንታይ እዩ? ድሕረ ባይትኡ ኸ እንታይ እዩ? ናበይ ገጹ እዩ? እዚ ምናልባት ከም ተመክሮ ወይ ከኣ ከም ግድምና እውን ክበሃል ይከኣል እዩ። ዳርጋ ንኹሎም ኣብዚ ዘለዉስ ዘይፈልጦም ሰብ የብለይን። ኣማጻጽኦም እውን ክፈልጥ ግድን እዩ። ምኽንያቱ ኣብቲ ባሕሪ እንተለኻስ በዓል መን እዮም ዝሕምብሱ ዘለዉ? ካበይ ዝመጹ እዮም እዞም ዝሕምብሱ ዘለዉ? እንታይ ዓይነት ዕጥቂ እዩ ዘለዎም? ድሕረ ባይትኦም ከኣ ክትፈልጥ ግድን እዩ። ስለዚ ኣብቲ ባሕሪ ናይ ማስ ሜድያ ስለ ዘለኹ ከኣ ግድን እዮም ኣብዚ ማስ ሜድያ ዝመጹ ክፈልጦም ማለት እዩ። እምበኣር ተኸታተልቲ መደብና መደብ ደቂ ሓደ ልቢ፣ ኣብቲ ዝሓለፈ ቀዳማይ ካልኣይ ክፋል ኢልና ዝዛዘምናዮ፣ ኩሉ ግዜ ናብ ኤሪትራ ክመጽእ ከሎ ሰብ ወይ ከኣ ክነቕልበሉ ዝግብኣና፣ ክንጥንቀቐሉ ዝግብኣና፣ ኣዚና በላሕትን ረቀቕትን ክንከውን ዝግብኣና እንታይ እዩ? ንዓኻ መሲሉ ዝመጽእ ሰብ እዩ ሓደገኛ። ሕጂ እቲ ንዓኻ መሲሉ ዝመጽእ ሰብ መን እዩ ዘድልዮ እንተኢልኩም፣ ረቂቕ ሰብ እዩ ዘድልዮ። ገርህ ሰብ ግን ንዓይ ኣነ ኤረይ ወዲ ኤረይ ስለ ዝበልኩ፣ ባንዴራ ስለ ዝተኸደንኩ፣ ወይ ኣብ ባንዴራ ሒዘ ስለ ዝሳዕሳዕኩ፣ ሕጂ ብቐጥታ እዚ ደኣ ሃገራዊ እንድዩ ክትብሉን ኣይግባእን እዩ። እንታይ ደኣ ካብ ፊቱስ ፊትፉቱ ዝበሃል ኣሎ። ኣዝዩ ዕሙቕ ዝበለ ኣማጻጽኡ እንታይ እዩ ዝመስል? ኣበይ ገጹ ከ ዝኸይድ? እቲ ቃንኡ ከ እንታይ እዩ ዝመስል? ዋላ እቲ ገጸ ባህርያት ንገዛእ ርእሱ። ሃገራውን ዘይሃገራውን ኣነ ካብ ተመክሮ ግዲ ኮይነ ብገጸ ባህርያቱ ቀልጢፈ። ዋላ ኣነ ሃገራዊ ኢሉ እንተመደረ፣ በቲ ገጸ ባህርያቱ ሎቕማጽ ምዃኑ ቀልጢፈ ቀበብሎ ክኸውን ይኽእል፣ ወይ ከኣ ውሽጢ ኣትው ኣቢለ ከኣ መን እዩ ከኣ እብል ድሕረ ባይትኡ ማለት እዩ። ብዝኾነ ኢንጂነረ መን እዮም? እዞም ሕጂ 24 ሰዓት ዝግዕሩ ዘለዉ ኢንጂነረ ካበይ ዝመጹ እዮም? ብኸመይ እዮም ናብ ሶሻል ሜድያ መጺኦም? እዩ ናይ ሎሚ ምሸት ኣርእስትና። እምበኣር ኢንጂነረ ኣብ 2018 እዮም ብወያነን ተቓወምቲ በሃልትን ዝዕሰቡ። ኢንጂነረ ስርሖም ጽፍፍትን ንእሽተይን ዝነበረት ናይ እንዳ ቶርንዮ ጽርበት ሓጺን ዘለዎም እዮም። እዞም ኢንጂነረ ተስፋይ ዝበሃሉ ናብርኦም ድሩት እዩ። ናብርኦም ከኣ ካብ ገዝኦም ንስርሖም፣ ንስርሖም ካብ ገዝኦም ከኣ እዩ ነይሩ እቲ ቦታ። ክበልዕ ዝበለ ገደል ኣፉ ግን ካብ መዓልቲ ሓንቲ መዓልቲ ነታ ዝበልዓ ዘሎ ገዲፉ ካልእ ክበልዕ ክብል ከኣ ኣብ ዘይፈልጦ ባሕሪ ህጉም ኣትዩ። ስለዚ ኢንጂነረ ነታ ዝነበርዋ ትካል ኣብ ኣሜሪካ ዘላቶም ንእሽተይ ቶርንዮ ሓንቲ ማሽን ትርከባ እንደ ክልተ ማሽን ዝርከባ ኣብኣ እዮም ዓዮም ደቆም ድዕብዩ ናብርኦም ዝገብሩ ወይ ስድርኦም ዝኣልዩ። እምበኣር ኢንጂነረ ከምዚ ዝብለኩም ዘለኹ ኣብኣ እናሰርሑ ከለዉ እዮም ኣብ 2018 መርፍእ ናይ ጎረቤትና ተቃወምቲ ወይ ከዓ ንበሎም እዞም ናይ ትግራይ ንበሎም ሽዒኦም ዝኽተቡ። እዚ ኢንጂነረ ባህሪኡ እንታይ እዩ? ኩሉ ግዜ ስስዕ ዝበለ እዩ። ድሓር ምጥፍፋእ ከዓ ባህሪ እዩ። እንታይ ይጣፋፊኡ ድሓር ክነግረኩም እየ። ኣብ መወዳእታ ግን ኣዘክሩኒ ኢኹም። እምበኣር ኢንጂነረ ቅድም ኣብኦም ምስ ተዓሰበ በዞም ተቃወምቲ ኢና ወይ ከዓ ብናይ ትግራይ ድመፅእ ምወላ ገንዘብ ዘይተኣደነ ኣኻዕበት ኣቢልና ክንበካ ኢና፣ ግን ሓንቲ ስራሕ ክትሰርሕ ክንበካ ኢና እዮም ኢሎም ሓንቲ ዕዮ ገዛ ድብዎ። ድብላዕ እንተረኺበ እወ እንታይ ፀገም ኣለዎ? እታ መገዲ ንገሩኒ ይብል ማለት እዩ። ኢንጂነረ ከም ተመክሮ ስኻ ኢንጂነር ኢኻ፣ ከም ናይ ተርንዮ ኸዓ ኣብዚ ኣለኻ። እወ ስለዚ ሲ እንታይ ክትገብር ኣለካ? ሕጂ መንእሰያት ክትውድብ ኣለካ። እቶም መንእሰያት ከዓ ብኸመይ ትውድቦም ተባሂሎም ሓንቲ ንእሽተይ ሓንቲ ናይ ስስዕቲ ጉሩፕ ይፍጠር ማለት እዩ። እዚኣ ስስዕቲ እንታይ እያ ትብል? ኣብዚ ሶሻል ሜድያ ዘለዉ ቅድም ክትረክብ ኣለካ። ኣብኡ ከዓ ንስኻ ከይድካ ኣባል ክትከውን ኣለካ። ምስኦም ኮንካ ከዓ ቁሩብ ፍልጠት ክተጥሪ ኣለካ። እታ ትብላ ከዓ እንታይ እያ? ኣነ መምህር እየ ትብል ሓንቲ ኣርእስቲ ንእሽተይ ቁንጭብ ኣቢሎም ንደቂ ሰባት ኣእምሮ ክስሕቡ ኢሎም ይጅምሩ። ሕጂ እዚኣ ኣበይ እዮም ዝረኽብዋ? ብኸመይ እዮም ዝረኽብዎ? ነቲ ሰብ ብኸመይ ከ ክእክብዎ? ብዘይቀልዓለም ካልእ ሜድያ እውን ስለ ዘይነበረ ብዕለት 30 ወርሒ 4 2008 ከዓ እዩ ናብ መደብና መደብ ደቂ ሓደ ልቢ ኣቶ ኢንጂነር ዝመፁና። ሓዝዋ፣ ዕለት 30 ወርሒ 4 2018 እየ ዝብለኩም ዘለኹ። ኣቶ ኢንጂነር እሞ ንኣቶ ሄኖክ ክትረኽብዎ ኣለኩም ተባሂሎም ብፅቡቕ ዲፕሎማሲ ከዓ ንኣቶ ሄኖክ ኮንታክት ገብርዎ ድሕሪ ሰለስተ ኣርባዕተ መዓልቲ ማለት እዩ። ኣቶ ኢንጂነር ዘቕረበለይ ሕቶ እንታይ እዩ ድብል? እሞ ኣቶ ሄኖክ፣ እወ ኣነ ኤርትራዊ እየ፣ ፅቡቕ። ኣነ ኸ ኢንጂነር ማዕርግ ኣለኒ፣ ፅቡቕ። ብቶርኔ ኸ ተመሪቐ፣ ፅቡቕ። እሞ ኣነ ኸኣሲ ከም ኤርትራዊ እዞም መንእሰያትና ኣብዚ ሶሻል ሜድያ ጅሆ ተታሒዞም ካብ ዝውዕሉ ሲ ገለ ናይ ትምህርቲ ፈጠራ ክፈጥር ደልየ ኢሉ ሕቶ ኣቕርበለይ። ፅቡቕ፣ እንታይ እያ ትመስል እታ ፈጠራ እብሎ። እታ ፈጠራ እንታይ እያ? ኣብ ሙሉእ ዓለም ዘለዉ መንእሰያት ክእከቡ ኣብዚ ናትካ ዕድል ክትበኒ፣ ኣነ ኸኣ ብኦንላይን ክምህሮም፣ ኢንተርናሽናል ዝኾነ ሰርቲፊኬት ከኣ ክዕድሎም እዩ ድብል። ኣነ ኸኣ እንታይ እየ ክብል ዘለኒ? እዋ፣ እሞ እዚ እንተተረኺቡ፣ ዕድል ንመንእሰያትና እንተተረኺቡ፣ ካብዚ ጅሆ ተታሒዝናዮ ዘለና ኸኣ ክመሃር እየ ዝበለ፣ ሞያ ከጥሪ እየ ዝበለ፣ ወልካም፣ እንታይ ጸገም ኣለዎ? እሞ መዓስ ኢኻ ዕድል ትበኒ? መቸም ላዕልን ታሕትን ውረድ ደይብ፣ ሓደ መዓልቲ ካብ መዓልቲ ዕድል ክንቦ ኣለና። ስለዚ ኣቶ ኢንጂነረ ሓደ ኢሉ ንሶሻል ሜድያ ኣብ መደብና መደብ ደቂ ሓደ ልቢ ብዕለት 30 ወርሒ 4 2018 እዩ መደብ ኣብዚ ተኸታታሊ መደብና ዝኸውን። ናይ ብሓቂ ዲ ግን ኢንጂነረ ነዞም መንእሰያትና ክምህር መፅዩ? ቸክ ክንገብር ኣለና። መዓስ? ኩሉ ግዜ ንሓደ ሰብ ቅድም ዕድል ክትቦ ኣለካ። ዕድል ምስ ሃብናዮ፣ ከምኡ ኢሉ ምስ ተዛረበ፣ መዝገባ ክጅምር ነይርዎ በቲ ዝተዋህቦ ናይ ትግራይ ማለት እዩ። እዚኦም ምስ ሃብዎ እንታይ እዮም ዝብሉ? ኣስማት ኣመዝግበልና፣ ክሳብ ስሙን ስም ኣቦኡን። ምኽንያቱ እንታይ እዩ ዝበሃል ዘሎ? ሰርቲፊኬት መታን ክወሃብ፣ ብዘይ ጌጋ ኣስማት ክወሃበና ኣለዎ፣ ክሳብ ሽሙን ስጋዕ ስም ኣባሓጎኡን። ጽብቕቲ። ስለዚ ሕጂ እንታይ እዩ ዝድለ ዘሎ? ኦሪጂናል ሽሙ፣ ሽም ኣቦኡ፣ ሽም ኣባሓጎኡ፣ ኣበይ ሃገር ክቕመጥ። ነቶም ሃገራውያን ቅድም ከምዚ ጌርካ እዮም ክተሓዙ ዘለዎም። ንምንታይ? እቶም ሃገራውያን ኣበይ ዓዲ መን ኣሎ ክምዝግብ እንድሕር ኮይኑ ኸኣ፣ ነዛ ቦኮ እዚኣ ተጠቒመ ሰብ ክእክብ እኽእል እየ፣ እቲ ትብልዎ ዘለኹም ገንዘብ መጽብዓ እንተሂብኩምኒ ተባሂሉ ኣቶ ኢንጂነረ ብዕለት 30 ወርሒ 4 2018 ኣብዚ መደብና መደብ ደቂ ሓደ ልቢ ተዋሂብዎ ንዕድመ ፕሮግራሙ ከቕርብ ከኣ ተፈቒድዎ። ፕሮግራሙ ምስ ኣቕረበ መዝገባ ክጅመር ኣለዎ። መዝገባ ክጅመር እንድሕር ኮይኑ ኸኣ ኣብ ሙሉእ ዓለም ዘሎ እዩ። ስለዚ ሕጂ እዞም ናይ ስዊዝ እንታይ ይብለኒ? ንሕና ነቲ ወረቓቕቲ ሲ ብኸመይ ደኣ ክንዕድሎም ዝብል ሕቶ ምስ ኣቕረብኩሉ፣ ጸገም የለን፣ እቲ ኣድራሻ ናትካ እሞ ሃበኒ፣ ኣነ መታን ሃከር ከይገብሩና ናባኻ ክሰዶ፣ እስኻ ኸኣ ንኹሎም ክትሰደሎም እየ ትብል። ናተይ ኣድራሻ ንምርካብ ከኣ ተሓንጺጹ ስለ ዝነበረ፣ ኣድራሻይ ናተይ ወግዓዊ ሂበዮ፣ ወግዓዊ ጸገም ዘለዎ ኣይኮነን። ሙሉእ ኣድራሻ ሂበዮ። ኣብ ዝበጽሖ ነገር እውን ከም ዘይብሉ ስለ ዝፈለጥኩ። ኣድራሻ ይህቦ፣ እታ ዝተለኣኻ መልእኽቲ ነዛ ኢንጂነረ ኸኣ ወጠጦ ዝኾነ ርእሳ ቸክ ንገብራ ውሽጣ ኣቲና። እሳ ሕጂ እንታይ እያ ትብል? ነዚ መዝገባ እዚ ገይራ፣ ድሕሪኡ ኸኣ እንታይ ክትብል ኣላ? ወተሃደር ዲኻ ነይርካ? ኣበይ ኣሃዱኻ? እያ ትመጽእ። እንዳ ክንደይ ነይርካ? ክንደይ ዓመት ግድምና ነይርካ? ኢንጂነረ ተሊኣኻቶ ደላ እዚ እዩ። እምበር ብዛዕባ ሃገር ኤርትራ ኣፍልጦ ይብሉ፣ ቅንጣብ ኣፍልጦ ይብሉ፣ ናይ ፖለቲካ ሰብ ኣይኮነ፣ ንፖለቲካ እውን ኣይፈልጣን እዩን። ዋላ ጠቕላላ ካብ ኩሉ ናጻ እዩ። ካብ ፖለቲካ ዜሮ፣ ካብ ስነ ልቦና ዜሮ፣ ዋላ ካብ ዝኾነ ይኹን ተፈጥራዊ ንወዲ ሰብ ዝተዋህቦ ትሕትና እውን ዜሮ እዩ። ኢንጂነር እዩ። ምናልባት ከም ተንዕቆ ኣይኮንኩን፣ ቆቢዕ ክህልዎ ክእል እዩ፣ ዝኾነ ሰብ ቆቢዕ ክሰቅል ይኽእል እዩ። መሃይምነት ዘጥፈየ ኢለ ኣነ ኣብ ቅድም ዘቕርቦ። ምኽንያቱ ዓሻ ዶክተር ስለ ዘጋጥመኒ፣ ዓሻ ኢንጂነር እውን ስለ ዘጋጥመኒ፣ ዓሻ ፕሮፌሰር ከዓ ስለ ዘጋጥመኒ፣ እዚኦም መሃይምነት ዘጥፉ እዮም ኢለ እየ ዝድምድሞ ኣነ። ምኽንያቱ ኩሉ ግዜ ስነ ልቦና ዝተውህቦ ናይ እግዚኣብሔር ጸጋ እዩ። እምበኣር ኣቶ ኢንጂነረ ነዚ ምስ ገበሩ፣ ንሕና ነዚ ኩሉ እዚ ኮታ ወሲዶም፣ ነቲ ተላኢኻቶ ዘላ ናይ ማሕበር ለማኖ ትግራይ ዝነበረን ናይዞም ተቋመርቲ ኢና ዝብሎ ነበረን ጸብጻብ ኣቕሪባ ገንዘባ ክትክፈል ትኸደልኩም። ነዚ ኩሉ ዘቕረበቶ ገንዘብ ጸብጻብ ምስ ኣረከበቶም ግን ገንዘብ ክስእሙክ ተባሂላ። ኢንጂነረ ነዚ ኩሉ መጽብዓ ዝኣተውላ ቁማር ይብልዋ። ግን ኣረኪባቶም እያ ኩሉ። ይሕማቕ ይጸብቕ ኩሉ እቲ ዶኩሜንቲ ብምሉኡ ነቶም ዝዓሰብዋ ሂባቶም እያ። እታ ዕስብነት ከዓ ቅድም ብቐዳድን ብትግራይን በዞም ተቃወምቲ ዝበሃልን እያ ተወሲዳ። ስለዚ ብዛዕባ ሃገር ዝድንግጽ ወይ ምስጢር ሃገር ወይ ብዛዕባ ሃገር ኣፍልጦ ኣለዎ ወይ ድንጋጸ ሃገርን ህዝብን ኣለዎ ገለመለ ከምኡ ዝበሃል ኣብ ኢንጂነር ኣይትሰርሕን እያ። ክትፍጠር ከላ እውን እታ ጭንቅላት ናቱ ወይ እታ ኣብ ኣእምሮ ዘለዋ ወላ ሓንቲ ኣንዊሓ ትሓስብ ርእሲ ኣይተዓደለትን። ተሸምዲዱ ድዩ እንቶ ብዕድሉ ድዩ እታ ቆቢዕ ሰቒልዋ ክኸውን ይኽእል እዩ። እምበኣር ኢንጂነረ በዚ ርእሲ እዚ ትመጸልኩም ናባና ናብዚ መደብ ደቂ ሓደ ልቢ። መደብና መደብ ደቂ ሓደ ልቢ ኸዓ ነዚ ከምዚ ገይሩ ከትሽካዓና ወይ ከደናግረና ዝሓሰበ ሰብ እንታይ ክንገብር ኣለና? እቲ ንገብሮ ኸዓ ጌርና። ኢንጂነረ ርእሳ ሒዛ ትእዊ። ቀዳማይ ግብሪ ናይ ኣሜሪካ ከይከፈለ ክንደይ 10 ዓመት ዝጸንሐ ሓደ ቀጣፊ መደናገሪ ጸኒሑ። መታለሊ ጸኒሑ። ሕጂ እዞም ክልተ መታለልቲ ኣራኺብዎም ዘሎ እንታይ ምትላል እዩ። ኢንጂነረ ኸዓ እንዳሰርሐት ከላ ግብሪ ናይ 10 ዓመት ኸውን በትን በትን እንዳገበረት ደዳናገረቶ ልዕሊ 10 ገለ መለ ሽሕ ዶላር ድዩ 50 ገለ ሽሕ ዶላር መጻዕዳ። ኦይ ትብል ተጠሊዓ። ተረጊመ ድየ ነይረ? ኣቦይ ድዩ ረጊምኒ ዶ? ሓትነይ ድዩ ረጊማትኒ ዶ? መን ከም ዝረገመካ እስኻ ኢኻ ትፈልጦ። ኣብዚ ሃገርን ሃገራውነትን ቀንጠብጠብ እንተኢልካ ግን ካብቲ ርእስኻ ንላዕሊ ርእሲ ዘለዎ ኤርትራዊ ከም ዘሎ ክትኣምን ይግብኣካ ነይሩ። ናይ ብሓቂ ኢንጂነር እንተኾንካ ካብቲ ፍልጠትካ ንላዕሊ ፍልጠት ከም ዘለዎ እዛ ሃገር እውን ክትፈልጥ ነይርካ። እንቶ ንስኻን እቲ ኣተሓሳስባኻን እቲ ዕሱብነትካን ግን ኣብ 2018 ብወግዒ ኸዓ ንዓኻ ብወግዒ ተሓቢርካ ኢኻ። ካብኣ እንተወሲካ ልዕሊኣ ሰለስቲኣ ክትመጸካ ምዃና ኸዓ ብወግዒ ተሓቢርካ ኢኻ። እቲ ዝገብር ነዲኡ ነይነግር እንታይ ኢና ጌርና እንታይ እዩ ወሪድዎ እሱ ጥራይ እዩ ዝፈልጦ። ብዛዕባ ሃገርን ሃገራውነትን ግን ሓንቲ መዓልቲ ነዛ ሃገር እዚኣ ኣእዳውካ እንተርሲሕኻ መልሓስካ እንተርሲሕካ እታ ቀያሕ ወረቐት ኣብ ኣፍካ ጥራሕ ኢና ንስውትፋ። ስለዚ ሕጂ ብዛዕባ ሃገር ሓልዩ ዝመጽእ ዘሎ ነዛ ሃገር ኣወል ኣይፈልጣን እዩ። ንኤሪትራ ኣይዓበየላን። ኣብ ኤሪትራ ዓብዩ ኣይፈልጥን። ተወሊዱ ክኸውን ይኽእል እዩ። ኣብ ካልእ ዓዲ ዓብዩ፣ ብስደት እዩ ዓብዩ። ኣብ ስደት ከኣ ነብር ኣሎ። እዚ ኸኣ ብዛዕባ ሃገር እንታይ እዩ፣ ከመይ እዩ፣ ፖለቲካ ድዩ፣ መርዓ ድዩ፣ ሳዕስዒት ድዩ፣ ብዘይካ ነታ ሓጺን ጠዊቕካ ምስራሕ ኣፍልጦን ወይ ከኣ ዝተዋህበካ ጸጋን ዝወሰድካዮ ናይ ፖለቲካል ሳይንስ ዜሮ። እታ ንስኻ ትገብራ ዘለኻ እታ ናይ ስስዕቲ ገንዘብ ተፈሊጥካ ተፈሊጥካ ዝተዋህበካ ስራሕ ፈጺምካ ሙሉእ ናይ ሃገር ምስጢር በቲ ናትካ ኣተሓሳስባ እዩ። ሙሉእ ናይ መንእሰይ ምስጢር ከኣ ንወያነ ኣሕሊፍካ ሂብካ። ኣብ 2018 እየ ዝብለካ ዘለኹ። እዚኦም ተቃወምቲ ኢኻ እስኻ ትብሎም ርክቦም ምስ መን እዮም? እንታይ እዮም ዝገብሩ? ኣፍልጦ እውን የብልካን። ኢንጂነር ክትዛረብ እምበር ክትሰምዕ ርእሲ እውን ኣይተዓደለካን። ብዘይ ቀልዓለም እየ ዝብለካ። ክትልፍልፍ እምበር እሂ ኢልካ ክትሰምዕ ስለ ዘይብልካ፣ ዘይሰምዕ ሓንጎል ከኣ ኩሉ ግዜ ኣደዳ ክሳራ እዩ ዝኸውን። ስለዚ ኣቶ ኢንጂነር ተስፋይ ኣማጻጽኦኦም ብማሕበር ለማኖ ትግራይ ተዓሲቦም ብመጽባዕታት ዘይተኣደነ ዶላራት ኣሽሓት ኣማኢት ነዚ ኣብዚ ዘሎ መንእሰይ ከመይ ጌርካ ናቱ ዶኩሜንቲ ድሕረ ባይታ ተምጻልና ተባሂሉ ዝተዓሰበላ ሰራም ዓመተ ምህረት ንዕኡ 2018 እያ። እምበኣር ብዕለት 30 ወርሒ 4 2018 ነቲ ዝተዋሃቦ መቓን ነቲ ገንዘብ መታን ክኽፈል ክበልዕ ዝበለ ገደል ኣፉ ኣብዚ ዘይፈልጦ ታኼላ ኸኣ ድቕድቕ ኢሉ ኢንጂነር እዩ። ኢንጂነር እኳ ብኻልእ ከይከውን ትኽ ኢሉ ኣብዚ መደብና ይመጽእ እዩ። ነዚ መደብና እውን ኣፍልጦ ይብሉን፣ ጥራሕ ሰባት ከም ዝፈልጥዎ እዩ ዝፈልጥ እምበር እንታይ እዩ ስራሕና፣ ከመይ ኢና ንገብር፣ እንታይ ኢና ንገብር፣ እንታይ እዩ ናትና ኣፍልጦ ይብሉ ንሱ። ስለዚ ንሱ ከምታ ቶርኒቶሬ ጽርበት ሓጺን ብሎኒ ትጸርብ ጥራሕ መሲልዎ ነዛ ሶሻል ሜድያ ሃፍ ኢሉ ኣብ ሃገር ምሻጥን ኣብ ምስጢር መንእሰያት ንወያነ ምርካብን ዝተዋፈረ ኢንጀነረ ተስፋ ኣሉ እንተ ኢልካ ኩሉ ብሰነድ ምሳይ ኣሎ። እታ ንስኻ ዝገበርካያ ናትካ ዕሱብነት 3 መዓልቲ ኣይወሰደትልናን። እታ ሽጣራ መን ኢኻ ክንፈልጠካ ነይርና፣ ድሕረ ባይታኻ ከመይ ጌርና ኢና ንፈልጠካ? ከምዚ ደዊልካ ገለ ከይመስለካ። እማ ኣይኮነ፣ ከምታ ዝረኸበትካ እያ ትብለካ። ሕጂ እውን ኣይደግመልካን እየ እንታይ ከም ዝረኸበትካ፣ ከመይ ከም ዝግበኸኻ፣ እዝንኻ ተጎምቢሕካ፣ ኡይ፣ መርገም ናይ ኣቦይ ድዩ ናይ ኣደይ ነይርኒ ዝበልካላ መዓልቲ ዕለት ዘክራ። ስለምንታይ ከምዚ ዓይነት መጥቃዕቲ ኣብ ልዕሌኻ ወሪዱ? ስለ ነታ ሃገረ ጀጋኑን ሰማእታትን ምስጢራ ኣሕሊፍካ ንጸላኢ ድሃብካ፣ በቲ ንስኻ ትዛረቦ ሃገራዊ ተመሲልካ ኣብ ውሽጥና ኣንጻር ሃገርን ህዝብን እሞ ኸኣ በሊሕ ኢልካ ስለ ዝመጻኻ፣ ብልሕኻን ብልሕናን ክነርእየካ ኢልና ተጎምቢሕኻ ካብ ገዛ ስጋዕ ትስጎግ ዝኾንካሉ ፍለጣ ኢኻ እዚኣ። ሓቀይ ድየ? ኣብ ገዛ ተሰጒግካ ኢኻ። ብኸመይ ኢኻ ተሰጒግካ ትፈልጦ? ኢንጂነረ፣ ኣብዚ መደብና ከ እንታይ መጥቃዕቲ ኢኻ፣ ኣብ ህዝብና፣ ኣብ መንእስና ከ እንታይ መጥቃዕቲ ኢኻ ፈኒኻ? ስለዚ ሕጂ እቲ ክበልዕ ዝበለ ገደል ኣፉ መብዛሕትኦም ኣብዚ በዓል ኢንጂነር ተስፋይ ዝገብርዎ ሃገራውያን ተመሲሎም ኣብ ልዕሊ ሃገርን ህዝብን በቲ ረሳሕ ቃና ቃላቶም ንህዝብን ሃገርን ከርስሑ። ምኽንያቱ እንታይ ይብሉ ኣቦታትና፣ ሃመማሲ እንተ ዘይቀተለሳ ቀሓረ ዝበሃል፣ በቲ ቃላት ናቶም ከቕሕሩ ይኽእሉ እዮም ንሰባት። ካልእ ዝገብርዎ ኣለዉ ዶ እንተኢልኩምኒ ግን፣ ዋላ ብጭራሽ እየ ድብለኩም ዘለኹ፣ ኣብዚ ሃገር እዝን ኣብዚ ሃገራዊ መንነት እዝን ኣብዚ ሃገረ ሰማእታትን ዓቕምን ብቕዓትን ዘለዎ ኣብዚ ሶሻል ሜድያ ዋላ ሓደ የለን። እመኑ ኣይትእመኑ እየ ዝብለኩም ዘለኹ። እመኑ ኣይትእመኑ እየ ዝብለኩም። ክትበልዑ ክትብሉ ድልየትኩም ክትገብሩ ትኽእሉ ኢኹም። ሓንሳእ ተቃወምቲ ክትኮኑ ትኽእሉ ኢኹም። ሓንሳእ ደገፍቲ ክትመስሉ ትኽእሉ ኢኹም። በቲ ቀይናን ኣተሓሳስባኹም ክመስለኩም ይኽእል እዩ ንዓኹም። እዛ ሃገር እዚኣ ሃገረ ሰማእታት ግን ሰብ ኣለዋ። ሰብ ኣብ ባሕሪ ኣለዋ፣ ሰብ ኣብ ኣየር ኣለዋ፣ ሰብ ኣብ ምድሪ ኣለዋ፣ ሰብ ከኣ ኣብዚ ሶሻል ሜድያ ኣለዋ። ክትኣምኑ ትኽእሉ፣ ዘይክትኣምኑ ናትኩም ጉዳይ እዩ። ሃገረ ሰማእታት ዝኾነ ሰብ ከሽካዕልለላ እየ፣ ኣነ ክኢለ እየ፣ ኣነ በሊሐ እየ፣ ኣነ ፈላጥ እየ ዝብል ግን ፍጹም እንታይ እዩ መልሰይ? ጅንጅብልሲ መን ተበሉኻ መን ትብል ጥራይ እዩ መልሰይ። ብምሉእኹም እዞም ኣብዚ ትግዕሩ ዘለኹም፣ ብምሉእኹም ኣንጻር ሃገርን ሃገራውነትን፣ ብምሉእኹም እዞም ኣብዚ ሕጂ ሓንሳእ ሃገራውያን ትኾኑ፣ ሓንሳእ ተቃወምቲ ትመስሉ፣ ተቃወምቲ ጸኒሕኹም ሃገራውያን ትመስሉ፣ ብምሉእ ሊስታ ምሳይ ኣለኒ። እንታይ ትገብሩ፣ ምስ መን ትራኸቡ፣ እንታይ ትሰርሑ፣ ብምሉእ እዚ ሳላ ግዜና ንፈልጠኩም ኩላኹም። ኣነ ግን ሓንቲ ነገር ክምዕደኩም። መሪሕነት ህዝባዊ ግንባር መንፈሳዊ መራሒ እዩ። ሓዝዋ። መሪሕነት ህዝባዊ ግንባር መንፈሳዊ መራሒ እዩ። ነዚ መራሒ ናትና ወይ ነዚ መሪሕነት ናትና ንስኹም ከምቲ ንስኹም ዝመስለኩም ክትገልጽዎ ኣፍልጦ ዘይብልኩም ክትዛረቡ ትኽእሉ ኢኹም። ንመሪሕነት ህዝባዊ ግንባር 40 ዓመት ምስኡ ዝተጋደለ ዝፈልጦ የለን። እመኑ ኣይትእመኑ። ስለምንታይ እንተኢልኩምኒ፣ ንመጽሓፍ ቅዱስ ዝኾነ ሰብ ኣይትርጉሞን እዩ። ንመሪሕነት ህዝባዊ ግንባር ከኣ ዝኾነ ሰብ ክገልጾ ኣይክእልን። ምኽንያቱ መንፈሳዊ መራሒ እዩ። ንቓል ናይዚ መሪሕነትና እስኹም ዝኾነ ሰብ ኣምጺኡ፣ እዛ ሃገር ከምዚ ኮይና፣ እዚኣ እዛ ከምዚ እንድያ ኮይና፣ እዚ ህዝቢ ደኣ ከምዚ እንዲ ኮይኑ፣ እዚ ህዝቢ እዛ ከምዚ ኮይኑ ክትብሉ ትኽእሉ ኢኹም። ካብ ናይ ከልቢ ሕማቕ ኣብ እቶን ደቂሱ ዝነብሕ ምንባሕ ሓሊፍኩም ግን እመኑኒ እየ ዝብለኩም፣ ነዛ ሃገር እዚኣ ቅርብ ድብላ የለን፣ ብሰማይ ብምድሪ ብባሕሪ። እቶም ገለገሌኹም ሕጂ እንታይ እዩ ሜስ ንዘይፈልጦስ የጥርጦ ዝበሃል ኣሎ። ኣእምሮኡ እንድሕር ደኺሙ ሰብ እንታይ እዩ ዝመስሎ መስለኩም? ልዋ ልዋ እንተበልዎስ እንታይ ዝብሎ እዩ? እንታይ እዮም ዝብሎ ኣቦታትና? ንፉዕ ንፉዕ ዝበልዎ ድዩ ዝመስሎ ዝበሃል ኣሎ። ሕጂ 20 30 ሽሕ ፎሎወርስ ክህልውኹም ይኽእሉ እዮም። ጽሉል መን እዩ ዝፈልጦ እንተኢልኩምኒ፣ ኩሉ እዩ ዝፈልጦ ንጽሉል። ኣብዚ ሶሻል ሚድያ ኸዓ ካብ ጽላለ ሓሊፉ ዝፈልጠኩም ወላ ሓደ ሰብ የለን። ስለዚ ብጽላለ ናትኩም ዝኾነ ሰብ ክጻረፍን ክምድርን ይኽእል እዩ። ኢንጂነር ኮንኩም ምጹ፣ ዶክተር ኮንኩም ምጹ፣ ፕሮፌሰር ኮንኩም ምጹ፣ ወላ ገዳይም ተጋደልቲ ኢና ኢልኩም ምጹ፣ ኮረኔላት ኢና ነርና ኢልኩም ምጹ። ንመሪሕነት ህዝባዊ ግንባር ክስዕርን ኣነ ክሳዱ ክጠውን እየ ዝብል ሰብ እንተሎ፣ ካብታ ምርሳሕ መልሓስ ሓሊፉ ዋላ ሓንቲ ቁም ነገር የብልኩምን። ምኽንያቱ እዛ ሃገር እዚኣ ሃገረ ጀጋኑ ሰማእታት እያ። ብደምን ዓጽምን ዝተኸለለት፣ ብመንፈሳዊ መራሒ ከኣ ትምራሕ። ዘይከምዚ ከማኹም ብስስዕቲ ዘይምራሕ፣ ዘይከምዚ ከማኹም ብገንዘብ ዘይግዛእ ዘይሽየጥ፣ ዘይከምዚ ከማኹም ኣነ ኣነ ኢሉ ዘይምካሕ ዘይጀሃር፣ ዘይከምዚ ከማኹም ንስለ ሃገር ኢሉ ዕድመ ንእስነቱ ዝኸፍል፣ ዘይከምዚ ከማኹም ንጥሜት ከም ጽጋብ ዝወስዶ፣ ዘይከምዚ ከማኹም ንዕርቃን ከም ልብሲ ገይሩ ዝወስዶ፣ ዘይከምዚ ከማኹም ንጽምኢ ከም ርውየት ገይሩ ዝወስዶ መሪሕነት፣ መንፈሳዊ መራሒ መሪሕነት ህዝባዊ ግንባር ንዲሞክራስን ፍትሕን ይበሃል። ፍለጥዎ ኣይትፍለጥዎ፣ ይወሓጠልኩም ኣይትወሓጠልኩም፣ ነዚ መሪሕነት እዚ መንፈሳዊ መራሒ ክስዕሮ ይኽእል ዝብል ሰብ እንተሎ ኣሊኹም ራእየ ዝብለኩም ዘለኹ። ብዘይካ ብሰማይ ዝመጽእ ናይ መወዳእታ ዘመን ዓለም ብማዕበል ሱናሚ ዓለም ክትድምሰስ ትኽእል እያ፣ ኤርትራ እውን ምስአን። ካልእ ሓይሊ መቓን መጺኡ ንኤርትራ ንመሪሕነት ህዝባዊ ግንባር ክስዕር ይኽእል እየ ዝብል እንተሎ፣ ብሓሶት ምጻእ፣ ብብልሒ ምጻእ፣ ብድንቁርና ምጻእ፣ ብመሪሕነት ምጻእ፣ ብሌፍሌፍ ምጻእ፣ ብሳዕስዒት ምጻእ፣ ፍጹም የለን። ብፖለቲካል ሳይንስ ዝተመረቐ ሰብ የለን። ኣመጻጽኣ ናይዚ መሪሕነት እዚ እውን ዝፈልጥ ሰብ የለን። ዝፈልጥ ነይሩ እንተዝኸውን መሪሕነት ህዝባዊ ግንባር ካበይ እዩ በቒሉ? ከመይ ኢሉ እዩ ኣብዚ ሰዓት እዚ ከበጺሑ ፈርዩ? እንታይ መስገደል ይሕልፍ ኣሎ? እንተትፈልጡ ነይርኩም ንነብስኹም ሱባኤ ምኣተኹምላ። እቶም ኣስላም ከኣ ዱዓ ምኣተኹም። ወዲ ሰብ ንሰብ ከታልሎ ክእል እዩ። ምኽንያቱ ንነብሱ እንድሕር ኣታሊሉ ንደቂ ሰባት ከኣ ብልሳኑ ከታልሎ ክእል እዩ። ነቲ ሓቀኛ ዕላማ ዘለዎ ግን ከታልሎ ኣይክእልን እዩ። ምእንቲ ሃገር ኣብ 21 ክፍለ ዘመን ብዘይ ደሞዝ ጋሕ ኢሉ ዝስዋእ መሪሕነት ኣሎ። ኣብ 21 ክፍለ ዘመን 10 ቆልዑ ገዲፉ ኣለኹልኪ ሃገረይ፣ ኣለኹልካ ህዝበይ ኢሉ ንመስዋእቲ ዝቀዳደም ኣሎ። ኣብ 21 ሸውዓተ ቆልዑ ገዲፍላ ብሓበን ብትብዓት ደቃ ተዕቢ ብዘይ ዝኾነ ይኹን ሓገዝ ኣላ። ዘለናዮ ዘመን 21 ክፍለ ዘመን ናይ ስስዕቲ ዘመን። መሪሕነት ህዝባዊ ግንባር ንመስዋእቲ ጥራይ ዝስስዕ። መሪሕነት ህዝባዊ ግንባር ንጥሜትን ዕርቃን ጥራይ ዝስስዕ። መሪሕነት ህዝባዊ ግንባር ብሃገርን ህዝቡን ልቡ ቃልቃል ዝበለ እዩ። ሃገር ተሃኒጻ ኣይተሃነጸን ዝኾነ ሰብ ዝፈልጥ የለን። እስኹም ትርእይዎ ደጋዊ እዩ። እስኹም ዘይትርእይዎ ውሽጣዊ ግን መሊኡ ኣሎ ኣብዚ ሃገር። ስለዚ ምናልባት እዚ ናይ ሶሻል ሜድያ ዘይንፈልጠኩም መሲልኩም ጠራዕራዕራዕራዕ ትብሉ። እቲ ግዜ ኣኺሉ ኢልና እንተዘይኮይንና ነዚ ሶሻል ሜድያ እመኑን እየ ድብለኩም፣ ከምቲ ንስኹም ትፈልጡና ብደገ ጥራሕ ከማን ኣይኮንናን። ዋላ ብውሽጥኹም፣ ዋላ ኮስትመ ናትኩም መን ልኢኸካ፣ ካበይ ትመጽእ ኣለኻ፣ እንታይ ትገብር ኣለኻ፣ ምስ መን ትራኸብ ኣለኻ፣ ኮፍ ኣቢልና ኣብዚ ገዛና ክንሪአኩም ብቕዓትን ዓቕምን ኣለና፣ ብዘይ ትምክሕቲ እየ ድብለኩም። ስለምንታይ እንተኢልኩምኒ፣ ነዛ ሃገር እዚኣ እዚ ጥራይ ኣይኮነን ዝግብኣ። ነዛ ሃገር እዚኣ ካልእ እዩ ዝግብኣ። እንታይ ይግብኣ? ኣብቲ ግንባር ዘለዉ ንስሌኺ ኢሎም ጋሕ ይብሉላ ኣለዉ። ንስሌኺ ኢሎም ይዓርቁላን ይጠምኡላን ይስንኩሉናን ኣለዉ። ኣብዚ መራኸቢ ብዙሃን ከኣ ንስሌኣ ኢልና ደው ኢልና ምሕዳር እቲ ዝቐለለ እዩ ኣብ ዓለም። ንስለ ሃገርን ህዝብን ደው ምባል ሓላል እዩ። ዝኸበረ ዋጋ እንተኸፈልካ እውን ሓላል እዩ። ስለምንታይ ክኸፍሉ ስለ ዝረኣና ኢና እምበር፣ ንዕኦም እሳቶም ክሰርቁን ዒዕ ክብሉላን ክሰኽሩላን እንተንርኢ ኣይምገበርናን። ስለዚ ኣሰርና ኣሰር ጫማ ህዝባዊ ግንባር እዩ። ነዚ እስኹም ተሽካዕልሉ ዘለኹም መሪሕነት ዓቕሚ የብልኩምን። እንታይ ገደሰኩም? ኣብቲ ጽንኩር ኩነታት ዝብል ከምዚ ፍላስፋ ወዲ ኤፍሬም፣ እቶም ዝሓየሉ ጥራሕ እዮም ዝወፅዎ። እቶም ዕዉታት ዘይዕዉታት ላንጋ ላንጋ ተባሂሎም፣ እቶም ዕዉታት ጥራሕ እዮም ነዚ ሃገር እዚ ካብ ምዕራፍ ስጋዕ ምዕራፍ ከብፅሕዎ ዝኽእሉ። ስጋብ ሕጂ ከኣ ኣብኡ ኣለዉ። ጅግና ውለድ፣ ጅግና ስዋእ፣ ጅግና ከኣ ውለድ። ከዳዕ ውለድ፣ ከዳዕ ከኣ ከዳዕ ወልድ። ከዳዕ ግን ኣብ ኤርትራ ባይታ ኣይብሉን። ሓሳውን መለቑመጽመጽን ድብል ከኣ ወይ ከኣ ብሰማእታት ደሽካዕልል ኣብ ኤርትራ ዝኾነ ባይታ የብሉን። ክህልዎ ኢሉ እውን ክሓልም የብሉን። ሓለይቲ ተመሲልኩም ብዙሕ ነገር ኢኹም ትዛረቡ፣ ገለገሌኹም ልዕሊ ዓቕምኹም ኦቨርዶዝ። ኤሪትራ ከምዚ ኮይና፣ ኤሪትራ ዘይተሃንጸት፣ ህዝባዊ ግንባር ርእሲ ይሃንጽ እምበር መንደቕ ሃንጽ ይብሉኻን እዩ። መንደቕ ዝሃነጻ ሃገር ክንደይ ሃገር ከም ዝፈረሳ ኣፍልጦ ስለ ዘይብልካ እዩ። ዘክር፣ ኪድ ንሱርያ ኪድ፣ ክንደይ ፈላሶታት ነይሩ፣ ኪድ። ዝተሃንጻ ራእስ ኣይነበሮም፣ ደቂ ዓዲ እዮም ባዕሎም ኣፍሪሶም። ኪድ ንሊብያ፣ ክንደይ ፈላሶታት ተሃንጸ ነይሩ። መን ኣፍሪስዎ እንተኢልካ፣ ደቂ ዓዲ እዮም፣ ኣራእሶም ዘይተሃንጹ መንእሰያት እዮም ኣፍሪሶሞ። ኪድ ንዒራቕ፣ ዘይተኣደነ ሰማይ ጠቀስ ፈላሶ ነይሩ። ኣሎ ዶ ኢልካ ሕተት፣ የለን። መን ኣፍሪስዎ? ዘይተሃንጻ ኣእምሮኦም መንእሰያት እዮም ደቂ ዓዲ ኣፍሪሶሞ። ንስኻትኩም ትርእዩ ዘለኹም ፈላሶ ደብለጭልጭ ጥራሕ ኢኹም ትርእዩ። ንስኻትኩም ከረባታት ተዓጠቐ መራሒ ጥራይ ድሕጉሰኩም። ንስኻትኩም ኣብዚ ሶሻል ሜድያ ዓፈርፈር ዝበለ መራሒ እዩ ድፍክር፣ ከም ናይ መንግስቲ ሃይለማርያም፣ ከምኡ ጥራይ ንዓኹም ዕግበት ድበኩም። ኢንተርቪው ክትሰምዑ ኮፍ እንድሕር ኢልኩም፣ እስኹም ክትትርጉሞ ዘይክእል ቃላት ስለ ዝኾነ፣ ስራሕኹም እንተግበርኩም ይሕሸኩም፣ እቶም ኣብ ከምኡ ትኣትዉ። ንመጽሓፍ ቅዱስ ዝኾነ ሰብ ኣይትርጉሞን እዩ። እስኻትኩም ከኣ ንቃል ናይ ክቡር ፕረዚደንት ሃገረ ኤርትራ ክትትርጉምዎ ዓቕምን ብቕዓትን የብልኩምን። እቶም ክንትርጉም ኢና ኢልኩም ትመጹ ወላ ሓንቲ ፍልጦ የብልኩምን። ኣብ 21 ክፍለ ዘመን ነዚ ዘለናዮ ጽንኩር ኩነታት ገነት ናይ ሰላም ኮይንና ንነብር ዘለና ብሓሶትን ብፈኸራን ከይመስለኩም። ካብቲ መሪር ዝመረረ፣ ካብቲ ዕረ ዕረ እናወሓጡን እናሰተዩን ዝሕልዎ ዘለዉ ጀጋኑ ኣቦታትና እዮም። ደሴት ሰላም ኮይኑ ተባሂላ፣ ኣዴኹም ካብ ቤተክርስትያን ለይቲ ሰዓት 3 ትኸይድ፣ ሰዓት 5 ናብ ደስ ዝበላ ትኸይድ፣ ገዛኹም ብደይ መፍትሒ ተዓጽዩ ይጸንሕ፣ ደቅኹም ብደይ መፍትሒ ተዓጽዮም ይጸንሑ። ገዛኹም ዝቐርቦ ግን የለን። ብጸሎት ጥራሕ ዶ መስለኩም እዚ? ብትንቢት ጥራሕ ዶ መስለኩም እዚ? ንስኹም ትፈልጡ መስዋእቲ ጥራሕ ኣብቲ ግንባር ኢኹም ትፈልጡ። ንስለ ሃገር ግን ብዙሕ መስዋእቲ እዩ ዝኽፈል ኣብ ኤርትራ። ጮማ እናረኣዩ፣ ጮማ እንዳጨነወ እንከሎ ገዛ ክሕሉ፣ ገዛ ናትካ 24 ሰዓት ነቲ ጨና፣ ነቲ ዓደስ ናቶም ከምቲ ጨና ነቲ ከም ዝበልዕዎ ገይሮም እዮም ዝሕልዉ። ንስኻ ዊስኪ ሃብታማት ጨርባሕባሕ እንዳበሉ ነቲ ዊስኪ፣ ነቲ ማይ ጽሩይ ከማን ከም ዊስኪ እንዳጨነዉ እዮም ዝሰትይዎ ዘለዉ። ባድላን ከራባታን ገይሩ ሃብታም ክኸይድ፣ ኮንጎ ገይሩ ከዓ ንሃገር ክሕሉ እንድሕር ዝሓድር ኣሎ ኮይኑ፣ እዚ መስዋእቲ ኣይኮነን ኢልኩም ትሓልፉ? እዚ መስዋእቲ እዚ ስለ ዝኽፈላ ዘሎ ኤርትራ ገነት ሰላም ኮይና ትነብር ዘላ። ኣብ ግንባር ዝኸደ ጥራሕ መስዋእቲ ዝኽፈል ከይመስለኩም። ከምዚ ኸማይ፣ ከምዚ ኸማኹም ከራባታ ገይሩ ምኻድ ስኢኑ ይመስለኩም መንግስትና? ወይ ኩሎም መራሕትና ከራባታ ስኢኖም ዶ መስለኩም ናይ 3 ቅርሺ፣ 4 ቅርሺ? ካልእ ግን ዕላማኦም ኣብ ደብለጭልጭን ብልጽግናን የለውን። ክሳብ ዘለዋ ኣእጋር ክስጉማ እየን፣ ክሳብ ዘለዋ ኣራእስ ክሰርሓ እየን። ድሕሪኡ ኸዓ ከም ሰበን መስዋእቲ ስጋዕ ድዕርፋ ፍጹም ኣብራኻ ዕጽፍን እያ ኣብ መሪሕነት ህዝባዊ ግንባር። ዕርፍቲ ናይ መሪሕነት ህዝባዊ ግንባር እዩ። እዚ፣ ነዚ ኩሉ እዚ እንድሕር ንስኹም ዘይትፈልጥዎ ኮንኩም፣ ኣፍኩምን እግርኹም ነዚ መሪሕነትና ሓዝዎ፣ ሓዝሉ። እታ ሃገር ሰብ ኣለዋ፣ ብውሽጢ ብደገ እየ ድብለኩም ዘለኹ። ከምዚ ንስኹም ትግዕርዎ ኣፍልጦ ዘይብልኩም ናይ ዝኾነ ይኹን ከምኡ ከይትመስለኩም ኤርትራ። ከምኡ ይኮነትን ኤርትራ። መራሕቲ ኤርትራ ከዓ ከምኡ ይኮኑን። ስለዚ ደሴት ሰላም ተባሂላ ትፅዋዕ ዘላ እንኮ ካብ ዓለም ኣብ ሃገር ኣብዚ ዓለም እንተሪኢኹም ኮለል ኣይትበሉ፣ ኪዱ ኣብ ኤርትራ ኪዱ። ቆልዓ ኣይስረቕ፣ መፍትሕ ኣይስበር፣ ሰበይቲ ኣይትህረም፣ ኣይፍራሕ፣ ሹቕ ዝበሃል የለ። ኣብ ፊስታል ገንዘብካ ሒዝካ መን ኢኻ ዝብለካ ዘየለ ኣብ ሃገረ ኤርትራ እንኮ እዩ ኣብዛ ዓለም። ካበይ መፂኡ እንተኢልኩምኒ ግን እቲ መንፈሳዊ መራሒ መሪሕነት ህዝባዊ ግንባር ዝሰርሖ ቅያ እዩ። ቅድም ርእሲ ሰብ እዩ ሰሪሑ። ርእሲ ሰብ እንተሰሪሕኻ ሰብ ምቕታል ነውሪ እዩ። ርእሲ ሰብ እንተሰሪሕኻ ምስራቕ ነውሪ እዩ። ርእሲ ሰብ እንተሰሪሕኻ ሓሶት ነውሪ እዩ። ርእሲ ሰብ እንተሰሪሕኻ ሃገር ኣሕሊፍካ ምሃብ ገበን እዩ። ብሕጊ ኸዓ ንህይወትካ ፍርደካ እዩ። ክስቶ ተኣሲራ፣ ክስቶ ተኣሲሩ ገበን እንተገይሩ ክእሰር እዩ። ተኣሲሮም ሕጂ እውን ክእሰሩ እዮም። ሕጊ መሪሕነት ህዝባዊ ግንባር እዩ። ገበን ከይገበረ ትእሰር እንተሎ መዓልትን ሰዓትን ሓሊኻ ካብቲ እስር ቤት ወፅእ። ኣቦይ ተኣሲራ፣ ኣደይ ተኣሲራ፣ ሓትነይ ተኣሲራ እንድሕር ገበን እንተሎ ብገበን ዝሕተት ዘበለ ኣብ ኤርትራ ኣነ ሓላፊ እዩ፣ እዚ ጀነራል እዩ፣ እዚ ወዲ ጀነራል እዩ፣ እዚ ኮነሬል እዩ ዝበሃል የለን። ቅዲ መሪሕነት ህዝባዊ ግንባር፣ መንፈሳዊ መሪሕነት ህዝባዊ ግንባር ከዓ ሌላን ጉሌላን ዝበሃል ፍጹም የለን። እዚ እንተዘየለ እንታይ ኢኻ ክትገብር ዘለካ? እዚ እንተዘየለ እንታይ ኢኻ ክትገብር ዘለካ? ፈቲኻ ጸሊእኻ ነቲ ሕጊ ናይቲ ሃገር እመነሉ፣ ረዓሞ፣ ብሕጊ ናይቲ ሃገር ከዓ ተማእዚዝካ ኺድ። ኣብ ውሽጥን ኣብ ደገን እየ ዝብል ዘለኹ። እስኻትኩም ክትልፍልፉ ትኽእሉ ኢኹም። ክንደይ ቅድሜኹም ዝለፍለፉ ስለ ንፈልጥ። እስኹም ክትግዕሩ ትኽእሉ ኢኹም። ክንደይ ዝገዓሩ ስለ ንፈልጥ። እንተ ነዚ መሪሕነትና መሪሕነት ህዝባዊ ግንባር ኣብ ርእስኹም ጌርኩሞ ክትከዱ ግባኣኩም ነይሩ። ክተመስግንዎ ለይትን ቀትርን ከዓ ጸሎት ክትገብርሉ ግባኣኩም። ካብኡ ሓሊፉ ንመሪሕነት ህዝባዊ ግንባር ትህቦ የለን። ዋላ እንካ ገንዘብ እንተልካዮ ኣይቅበለካን እዩ። ዋላ እንካ ክዳን እንተበልካዮ ከማንስ እቲ ክዳን ናትካ ኣይክዳኑን እዩ። ባድላ ናትካ ባድላ ንዕኡ ኣይኮነን። ክውለድ ነዚ ሃገር ኢሉ ዝተወልደ መሪሕነት ህዝባዊ ግንባር ክሳብ መስዋእቲ ንዓኣ ኢሉ ጥራሕ እዩ ዝኸድ። ካልእ መዝሙር የብሉን። ንዓኣ ግን ብሰማይ ብምድሪ ብውሽጢ ብደገ ጸላኢ ከይመጻ ክሳብ በቃ ኢለ ናብራኻ ዝዕጸፍ ኣብ መቓብር ሓርበኛታት ስጋዕ ዝኣትዋ ዕርፍቲ የብሉን። ስለዚ ልቺ ደየለ፣ ማይ ደየለ፣ ኣውቶቡስ ደየለ፣ ገለመለ ደየለ፣ እዚ ዘይተሰርሐ፣ እሱ እውን ሓደ ብሓደ ከቕርበልኩም እየ። ነፍሲ ወከፍ ናይ ግሊ ኣውቶቡሳት ኣብ ኤርትራ ዘለዋ ብምሉአን ኮፍ ኢለን ኣለዋ። እወ፣ ስለምንታይ ኮፍ ኢለን ኣለዋ? ኣብ ዘይምልከተን ስራሕ ስለ ዝተዋፈራ። ሓደ ብቦጥ ክጅምረልኩም እየ። ኣብ ኣስመራ ዝሰርሓ ዝነበራ ቦጥ ምስ ዝመልከቶም ከምኦም ቀጠፍቲ ሰባት ተረዳዲአን መስመር ናይ ቡምባ ዓፅየን ንሓንቲ ፊስቶ ብ25 ሳንቲም ገዚአን ብ150 ከዓ ንህዝቢ የከፋፍላ። እንታይ ምፈረድኩም ንስኹም? ክእሰራ ዶ ክፍነዋ? ክመሓራ ዶስ ዑና ክኾና? እንታይ ምፈረድኩመን? ብ25 ማይ ገዚአን ብ150 ንሓንቲ ቦጥ ከዓ ንህዝቢ ኤርትራ ነቲ ደሞዝ የብሉን ትብሎ ዘለኹም ብ900 800 ሸውዓተ ቆልዑ ትዕቢ ዘላ ኣብ ኣስመራ ንዓ ብኸምኡ ይሸጠላ። እንታይ ምገበርኩሞ ንስኹም ተትኾኑ? መሪሕነትና ብሩኽ እዩ፣ ለዋህ እዩ። ጥራሕ ነተን መካይን ደው ኣብልወን ኢልዎም። ነቲ ቡኮ ምስጢር ከዓ ተረኺቡ፣ እቲ ቡምባ ከዓ ይፈታሕ። ደው ክብላ ዘለወን እወ ንዘለኣለም እምበር እንዳ ሓሙኽሽቲ ክኾና ኣለወን። እዘን ትብልወን ዘለኹም ትራንስፖርት ደው ኢለን እንዳ ጨራሩ ኮይነን እወ ኮይነን። ስለምንታይ እየን ኮይነን ግን ቅድም ፍለጡ። ኣብ ኤርትራ ዘለዉ ሃብታማት ኣብ ዘይምልከቶም ስራሕ ዋፈሩ። ሓደ ካብ ተመክሮ ናተይ ኣነ ዝፈልጦ ክነግረኩም ዶ? ሳልባትዮ ዝበሃል ትፈልጥዎ ዲኹም? ናይ ማኪና ናይ ነዳዲ ናይ ነፍሲ ወከፈን ሳልባትዮ ምስአን ትስራሕ ባዕላቶም ከ ልክዕ ከምኡ በቲ ሓደ ጎነን ከ ሳልባትዮ ስሪሖምለን። እንታይ ሒዙ እዩ ዝኸይድ ሳልባትዮ? ዘይሕጋዊ ነዳዲ በልዎ፣ ካልእ ኣብ ውሽጢ ዝኣቱ በልዎ፣ ካልእ ስራሕ በልዎ፣ እዚ ኩሉ እዚ ሒዘን ኸዳ። እንታይ ክገብረና ኣለዎ እቲ መንግስቲ? ነዳዲ ካብ መንግስቲ ውሰዳ እስኪ ቁሩብ ፍታሕ እንተኾነ ተባሂለን። ንሓደ ሰብ ኣብ ኤርትራ ትራንስፖርት ናይ መንግስቲ ናጻ ምዃኑ፣ ካብ ኣስመራ እንተሰነይ ብ100 ቅርሺ፣ በዚኣ 7 ቅርሺ ዶላር ድያ 8 ቅርሺ ዶላር እያ፣ 6 7 ደይመልእ እዩ። ብናጻ እዩ ትራንስፖርት ኣብ ኤርትራ። ኣብ መላእ ኤርትራ ትራንስፖርት ብናጻ እዩ። መንግስቲ ኤርትራ እዩ ዝድጉሞ። ንህዝቢ ኤርትራ እንታይ ይድጉመሉ ኢልኩም ትሓስቡ? ክንደይ ነዳዲ ሃልኽ ኢልኩም ኣብ ኤርትራ ትሓስቡ? እዚ ሕጂ ነቲ መንግስቲ ንስኻትኩም ትጸርፍዎ ዘለኹም መንግስቲ፣ ንስኹም ገበነኛታት ምዃንኩም፣ ነተን ትብልወን ዘለኹም ከኣ ገበነኛታት ምዃነን ከብርሃልኩም ስለ ዝደሊ እየ። እዚአን ኩለን መካይን እዚአን ሕጋዊ ዘይኮነ ዘይሕጋዊ ኩሉ ኣብ ኣካላተን ጸኒሕወን። እንታይ ትገብርወን ነዚአን? መንግስቲ ተዛረበሉን? ትፈልጥዎ ነገር ኣለኩም? ኣነ ዝፈልጦ ኣለኒ። ደው ክብላ ኣለወን፣ እዎ ክጓሓፋ እንዳጨራሩ ክኾና ኣለወን። ምኽንያቱ ኣብ ገበን እንድሕር ተዋፊረን ካብ ገበን እንታይ ኢኻ ትገብረን? ትእግደን፣ ትኣስረን፣ ኣብኡ ከለኻ ደው በላ ትብለን። እቲ ህዝቢ ትራንስፖርት ክጭነቕ እወ። ካብ ጠቕሙ ጉድኣቱ እንድሕር ዝበዝሕ ኮይኑ፣ ንስኻ ነቲ ጉድኣት ክትኣሊ ኩሉ ግዜ እንታይ ኢኻ ክትገብር? ክትሽገር ግድን እዩ። ኣብ ኤርትራ ብሪጋ ኢኻ ትሕዝ፣ ከምዚ ኢኻ ትሕዝ፣ ሰብ ዘለዎ ከምዚ ትገብሩ። ቀዳሞት ኣብዚ ደገ ዘለኹም ኮራፕሽን ትሰርሑ ቀዳሞት ንስኹም ኢኹም። ንመንግስቲ ኤርትራ ተገምጢልኩም ከኣ ተጸልምዎ። ኣብ ዝኾነ ቤት ጽሕፈት ስራሕ ክተሳልጡ ካብ ዝኸድኩም ገበነኛታት ንስኹም ኢኹም ቅድም። ገንዘብ ሂብኩም ኣብ ገዛ ኮንኩም ተሳልጡ ጉዳይኩም። ክትኣትዉ ክትወጹ ገንዘብ ትኸፍሉ። ንዓኹም ክጥዕመኩም ነታ ሃገር ግን ኣብ ዘይተደልየ ኮራፕሽን ትድቕድቕዎ። ደሓር ኮራፕሽን ገይሮም ኢሎም ከኣ ብሕጊ ትሓዙ። መን እዩ ተሓታቲ? መን እዩ ገበነኛ? እቶም ኣብዚ ዘለኹም ሌፍ ኢልኩም ትውዕሉ፣ ብገበን ዝተባላሸወ ዝጠልቀየ ኣእዳውኩምን ልሳንኩምን ንስኹም ኢኹም ነቲ መንግስቲ ከምዚ ዘይገበረ፣ ከምዚ ተትኸውን፣ ከምዚ ተትሰርሕ፣ ከምዚ ዘይትገብር ትብልዎ። እዚ እዩ እቲ መንግስቲ ረኺብዎ ዘሎ። እሱ ንዝተጋገየ ከኣስር ረብሪቡ። መን እዮም ደጋግዮም? ዝበዝሑ ኣብዚ ዘለዎም ሰባት ኢኹም ተጋግይዎም። ኣነ ብደቂቕ ዝፈልጦ ኣለኒ። ዋላ ንሓለፍቲ ንስኹም ተጋግዩ፣ ዋላ ቤት ጽሕፈት ዝሰርሑ ንስኹም ተጋግዩ፣ ዋላ ኣብ ዝኾነ ነገር ሰብ ተሎ ንስኹም ተጋግዩ። ብምንታይ? በዘን ዘይጠቕማ ቁሩብ ቁራቦ ዶላር ብአአን ጌርኩም ሰብ ትገዝኡ። ምኽንያቱ እዚ ዝረኣናዮ ቅድሚ ሕጂ ቀዳማይ ክፋል ዝገዛእኽዎ እዚ ኣለና ቤት ብገንዘብ እዩ ሰብ ዝግዛእ ነይሩ። ብገንዘብ እዩ ሰብ ዝግዛእ ነይሩ። ብገንዘብ ተገዝኡ፣ ኣብ ዝኾንኩም ትገዝእዎ ተገምጢልኩም ከኣ ተማርሮ ነቲ መንግስቲ። ንስኹም ነቲ መንግስቲ ክትዕንዉ ዝገዛእኹሞም ሰባት ግን እልፊ ኣእላፋት እዮም። ተገምጢልኩም ግን ነቲ መሪር ካብቲ ዝመረር ዕረ ካብቲ ዝዓርዓረ ዋጋ እናኸፈለ ዝነብር ዘሎ ቅኑዕ መንፈሳዊ መራሒ ተገምጢልኩም ኣብ ልዕሊኡ ከኣ ንስኻትኩም ጳጳሳት ክትኮኑ ትፍትኑ። ገበን ግን ምሳኹም እዩ ዘሎ። እቶም ካብዚ ንኤርትራ ዘይስማ ክትድውኑ፣ ሰባት እናገዛእኹም፣ ሰባት እናዓሰብኩም፣ ንስኻትኩም ኣብ ዘይተኣደነ ገበናት ትእትዎም ሰባት፣ ቀዳሞት ንስኹም ገበነኛታት፣ ነቶም ተትሕዝዎም ዘለኹም ከኣ ንስኹም ኢኹም። ስለዚ ንሃገር ዘማርር ንሃገር ዘይፈልጣ ሰብ እዩ። እቲ ባዕልኻ ትገብሮ ኣብ ገበን ናትካ ተሓቢእኻ ግን ንመንግስቲ ኤርትራ ከኣ ከምዚ እዩ ዝገብር ትብል። ንስኻ ገበነኛ ባዕልኻ ክንስኻ። ደየለ ኣብታ ሃገር ክትገብር ከይደቀስካ ትሓድር። ዘሎን ዘየለን ኣብታ ሃገር ምስጢር ኣውጺኻ ብዶላር ክትሸይጥ ትሓድር። እስኹም ገበነኛታት ክንስኹም ነቲ ነቢይ ዝኾነ መራሒና ገበነኛ ክትብልዎ ብመሰረቱ ብቕዓት ዝበሃል የብልኩም። በዚ ናይ ሶሻል ሜድያ እንዲኹም ትውግእ ትብልዎ። ብሶሻል ሜድያ ካብ ርእስኹም ዝበልሕ ርእሲ እምበር ካብ ርእስኹም ዝጎድም ርእሲ የብልናን። ካብ ልሳንኩም ዝበልሕ ልሳንና እምበር ፍጹም ካብ ልሳንኩም ዝጎድም ልሳን የብልናን። ብዘይ ቀልዓለም ከያ ዝብለኩም ዘለኹ። መደብና መደብ ደቂ ሓደ ልቢ ሓንቲ እያ መልሕቕና፣ ሓንቲ እያ ኻ ጭርሖና። ኣንጻር እዚ ሃገርን መንግስትን ዝለዓል ወይሉ ሕጂ ኸማን። ነቲ ኩሉ ዕሪፈዮ ዝነበርኩ ሕጂ ኸማን እንታይ ገብር እየ? ባንዴራይ ከልዕል እየ። ጥንስትሲ እንተሓረሰትሲ እንተፈሰወትሲ ዝሓረሰት ኮይኑ መስላ ዝበሃል ከምዚ ናትኩም እዩ። እልፊ ትረብሑን ዘይትረብሑን ነታ ሃገር ሓንቲ እጃም ዘይበርከትኩምላ ብዓሌትን ብዓድን ብስስዕትን ብገንዘብን ለይትን ቀትርን ኣብዚ እንተገዓርኩምሲ ፈላጣት መሲልኩምሲ ነዚ ህዝቢ እዚ ጅሆ ሒዝኩሞ ትውዕሉ? መሪሕነት ህዝባዊ ግንባር ከምዚ ከማኹም ኣይኮነን። መንፈሳዊ መራሒ እዩ። እስያስ መራሒ፣ መንፈሳዊ መራሒ እዩ። ፍተውዎ፣ ጽልእዎ፣ ክትቁሕምዎ ጥራይ ዘለኩም። ነዚ ሕጂ ተማርሮ ዘለኹም ነቢ ብድሕሪኡ ከም ሰቡ ኩሉ ግዜ ዕድመ ምስ ኣኸለ እንተተሰዊኡ ብድሕሪኡ ዝመጽእ ኣሎ። ንስኹም ሕጂ ከምቲ ንስኹም ትደልይዎ ገለ ከምዚ መንፈሳዊ መራሒ ኣይኮነን ዝመጸኩም ዳሕራይ። እዋ ከምኡ ኣይኮነን ዝመጸኩም፣ እመኑኒ እየ ዝብለኩም ዘለኹ። ኣሊና ኩላህና ክንሪኦ ኢና። ሓዉ ሓዉ ዝጨንን ሎቕመጽመጽ ዝበለ ከምዚ ናትኩም ንሕስያን ምሕረትን ዘይገብር ጥራይ። እዚኣ ፍተውዋ ጽልእዋ፣ ንሕስያ ዝበሃል ዘይገብር። እዚ እዩ ብድሕሪኡ ዝመጽእ። ኣነ ኸኣ እሱ ክመጽእ እየ ዝደሊ። ምኽንያቱ ሃገረ ሰማእታት ኩሉ ግዜ ብኸምኡ እያ ተሓፊራን ተኸቢራን ትነብር። ብምስኪንክን ትህነጽ ሃገር ስለ ዘየለ። እንተዚ መንፈሳዊ መራሒና ኣቦ ናይ ኣቦታት ጅግና ናይ ጀጋኑ ግን ለዋህ እዩ፣ ፈቃር እዩ። ኣብ ዓዱን ህዝቡን ዝመጾ ግን ነብሪን ኣንበሳን እዩ። እንቶ ንኻልእ ግን ለዋህ እዩ፣ ከምዚ ከማይ ከማኹም ከማን ኣይኮነን። ናይ እግዚኣብሔር ሰብ ክትብሎ ከማን ትኽእል፣ መንፈሳዊ መራሒ ከማን ኢኻ ክትብሎ ትኽእል። እሱ እዩ ኸኣ እስያስ። ብሃገርን ህዝብን ዝመጾ ግን ከምዚ ዝበሃል የለን፣ ምስኡ ኣይሰርሕን እዩ እዚ። ብሰሜን ምጻእ፣ ብደቡብ፣ ብምዕራብ ምጻእ፣ ብገለ ብዕስብነት ምጻእ፣ 40 ዓመት ተጋደል ኣይትጋደል፣ ሓንቲ እያ መልሕቕ ናቱ፣ ሓንቲ እያ ሴፍ ናቱ። ኣንጻር ሃገር ዝለዓለ ክሳዱ ቆሪጽካ ምድርባይ ጥራይ። እዚኣ እያ እታ መሪሕነት ህዝባዊ ግንባር ትበሃል። ነዚኣ ክተውፅላ ንስኹም እቲ ሓደ ክትብሉ፣ እቲ ሓደ ክትብሉ፣ ገበነኛታት እምበር ገበነኛታት ዝኾነ መሪሕነት የብልናን ንሕና። እዞም ኣብዚ ዘለኹም ግን ብገበን ኣብ ዝኾንኩም ገንዘብ ትዓስቡ፣ ካብ ኤርትራ 100 ዶላር ከፊልኩም ንሓደ ሓላፊ ኣብ ገበን ትእትዉ፣ ንሓደ ኣብ ቤት ጽሕፈት ዝሰርሕ ኣብ ገበን ትእትዉ፣ ብገንዘብኩም ንኣውቶቡሳት ክትኸዱ ከለኹም ብላዕሊ ገንዘብ ትኸፍሉ። እዚ ኩሉ እዚ ትገብርዎ ዘለኹም ገበን ካብዚ መደብና መደብ ደቂ ሓደ ልቢ ድሕባእ ዋላ ሓደ ምስጢር የለን። ብዘይ ቀልዓለም እየ ዝብለኩም ዘለኹ፣ ክጀሃር ኢለ ኣይኮንኩን። ስለዚ ጅንጅብል ሲ መን ተበልካዮ መን ትብል? ጅንጅብል ትብል። ሰረቕትን ሓሰውትን ሲ መን ተበልኹም መን ኢኹም ክትብሉ ደሊኹም? ሰረቕትን ሓሰውትን መታለልትን ኢኹም። ስለዚ እዚ ዩቱብ ኩላኹም ኣብዚ ዩቱብ ዘለኹም፣ ገሌኹም ደንበ ተቃውሞ ዝነበርኩም፣ ሕጂ ሃገራውያን ኮንኩም፣ ዋላ ብልሳንኩም ተቃወምቲ ዲኹም ኣይተቃወምትኹም ንዓኹም ንምጽናዕ ቀሊል እዩ። ዝኾነ ሰብ ግን እንታይ እዩ ፍቕሪ ሃገር ስለ ዘሎ ሃገር ዝበለ ሰብ፣ ብፍላይ የዋህን ብሩኽን ዝኾነ፣ በቃ ብዛዕባ ሃገር ስለ ዝበለ ክስቶ ጅግና፣ ክስቶ ጅግና፣ ጅግና ዝበሃል ኣብዚ ፌስቡክ የለን። እመኑኒ እየ ዝብለኩም ዘለኹ። ኣብ መራኸቢ ብዙሃን ሎቕማጽን ሰራቕን ሓሳውን ከዳዕን ጥራይ ዘሎ። ካባይ ጀሚርኩም። ኣነ ከዳዕ እየ። ፍተዎ ጽልዎ። ኣነ ከዳዕ ካብ ቀደም እየ ዝብሎ፣ ሕጂ እውን ከዳዕ እየ። እንተዘይከድዕ ነይረ ኣብቲ ግንባር ዝነበርኩዎ ነቲ ብረተይ ገዲፈ ይመጻኹም። ሃገራዊ ዲኻ? እወ ሃገራዊ እየ ግን። ጅግና ግን ኣይኮንኩን። ጅግና ዝበሃል እንዳበልኩም ነቶም ኣእምሮኦም ዝፈኾሰ ኣስኪርኩም ኣስኪርኩም ኣጸሊልኩሞም። መብዛሕትኹም ሰባት ጅግና ኣይትበልዎ ኣብዚ መስሜዳ ዘሎ። ብፍላይ ኣብዚ ሕጂ ዘለናዮ ሸቀጥ እዮም ሸቃጦ። ሓንቲ መዓልቲ ነዚ ዩቱቦም ዓጺኻሲ ነዛ ሃገር እዚኣ ስራሕ እንተትብሎ እመኑኒ ቅንጥብ ኢሉ ዝሰርሕ ኣብዚ መራኸቢ ብዙሃን ሃገራዊ ሜድያ ትረኽቡን ኢኹም። ሓንቲ መዓልቲ እየ ዝብለኩም ዘለኹ። ላይክ ሼር እንተዘይጌርካሎም ከማን ሓሚሞም ውዕሉ። ክኣትዉ ከለዉ ሰብ መታን ክሪኦም ላይክ ሼር፣ ነዚ መደብና ምዕባይ ላይክ ሼር፣ ነዚ መደብና ምዕባይ ላይክ ሼር። እዚ እንታይ እዩ? ቢዝነስ እዩ። ንስኹም ኩልኹም ኣብዚ ዘለዉ ማስ ሜድያ ሃገራውያን ዝመስለኩም ነዚ ሃገር ዝቕንጠብላ እዚኣ እያ ናቶም። ኣቲ ወዲ ጥራሕ በልዋ እዚኣ። ላይክ ማለት እዩ። ላይክ ግበረለይ፣ ሸር ግበረለይ፣ ኣባዝሓለይ፣ በላ ነዚ መደብ ዝምዕባይ። እስኻትኩም ዓቢኹም ኣዕቢኹም ተምጽዎ ነዚ ሃገር ነዚ ህዝብን ወላ ሓደ ነገር የለን። ክስቶ ከምዚ ኢላ፣ ኣደይ ኢታይ ከምዚ ኢላ፣ ኣደይ ክስቶ ከምዚ ኢላ ኢልካ ናይቲ ሓደ ሰብ ተደግመ ደጋሚ ዘረባን ደጋሚ ዓውድን እንታይ እዮም ዝብልዎ ኣቦታትና? ወላ ሓንቲ ነገር የብሉን። ሓንቲ የብሉን። ደጋሚ ዘረባን ደጋሚ ዓውድን ኮንቶ እዩ። ናይቲ ሓደ ዘረባ ኣምጺኻ፣ ናይቲ ሓደ ዘረባ ኣምጺኻ ምድጋም ንህዝቢ ኤርትራ ጅሆ ሒዝካ ላይክ ግበር፣ ሸር ግበር፣ ነዚ መደብ እዚ ንምዕዋት፣ ነዚ መደብ እዚ ገለ መሪር ዋጋ ዘኸፈልኩምና ኣለኹም። ስጋዕ ሕጂ ኣብዚ መደብ ሕጂ ሃገራውያን ተመሲልኩም ነዚ ህዝቢ ጅሆ ሒዝኩሞ ትውዕሉ። መሪር ዋጋ ግን ኣኽፊልኩሞ ነዚ ሃገር እዚ። መሪር እየ ዝብለኩም ዘለኹ። ቀጠፍቲ፣ መደናገርቲ፣ ስሱዓት፣ ሰረቕቲ፣ ሓሰውቲ፣ መታለልቲ። ሕጂ ሃገራውያን ክትመስሉ ለይትን ቀትርን ነዚ ህዝቢ ጅሆ ሒዝኩሞ ትውዕሉ። ከምኡ ግን ኣይኮነን። ስለዚ እምበዓር ናይ ሎሚ ምሸት መደብና መደብ ደቂ ሓደ ልቢ ክበልዕ ዝበለ ገደል ኣፉ ኢንጂነር እየ ክትበልዕ ክትብል ሃህ ዝበለ ጉድጓድ ኣቲኻ ንዘለኣለም ከኣ ካብቲ ጉድጓድ ኣይትወጽእን ኢኻ። ትቕይሮ መንግስቲ ስትረፍ ኣለካ፣ ትቕይሮ መደብ የብልካን ንስኻ። ትቕይሮ መደብ ስትረፍ ትቕይራ ሰበይቲ እውን የብልካን። ፍተዋ ጽላእ ኣብኣ ኢኻ ዕንክሊል ኢልካ ክትነብር ንስኻ። እስኻ እታ ዝሓሰብካያ መደብ ናይ ስስዕትን ናይ ምግባትን ወይ የለን። ዘይሕጋዊ ሕጊ ከጽድቕ ሓድር ድዩ? ሕጋዊ ዲኻ ኢንጂነር? ክንደይ ዓመት ኣብ ኣሜሪካ ግብሪ ከይከፈልካ ጸኒሕካ? እንዳሰረቅካ፣ እንዳሰረቅካ፣ እንዳዳናገርካ ንኣሜሪካ ክንደይ ዓመት ኣታሊልካያ? ኣብ ኤርትራ ኸዓ ከምኡ ዘይኮነት ኢኻ ደሊኻ ሕጂ ኢንጂነረ? ከምኡ ግን የለን ኣብ ኤርትራ። ስርቂ ኣብቲ ዘለኻዮ ዓዲ፣ ዓዲ ሕጊ፣ ዓዲ ዲሞክራሲ ዝበሃል ሓሶት። ኤርትራ ኩሉ ባዲሙ እዩ ለማናይ። ኪድ ኣብኡ ኣለኹም። ኣብ ካሊፎርኒያ ኣለኹም ሆምለስ፣ ኣብ ዋሽንግተን ኣለኹም ሆምለስ፣ ኣብኡ ከይድኩም ቅድም ረኣዩ። ልዕሊ 3000፣ 4000 ኣብኡ ተጓሒፎም ኣለዉ፣ ኣብቲ ስትራዳ ተጓሒፎም ኣለዉ። ንዖም ከይድኩም እንታይ ኢኹም ኮንኩም ኢልኩም ሕተትዎም። መንበሪ ስኢኖም፣ ዝበልዕዎ ስኢኖም፣ ሆምለስ ኣብኡ ተጓሒፎም ኣለዉ። ሕጂ ንስኻትኩም ጲላጦስ ክትመስሉ ሰለስተ ኣርባዕተ ሰብ ካብ ኣስመራ ድልምኑ ድልምና ኣምጺኹም። እወ ለማናይ ኣብ ኩሉ ዓለም ኣሎ። እመኑኒ፣ ኣብ ኩሉ ዓለም ኣሎ። ድኻ ኣብ ኩሉ ዓለም ኣሎ። ዝደኸየ ይልምን እዩ፣ እንታይ ደኣ ክገብር? እዋ፣ ነዚ ደሰክፍ ግን ነገር የለን። ኣነ ሓንቲ ድኻ ኣምጺኻ፣ ሓንቲ ገለ ኣምጺኻ፣ ሓንቲ ገለ ኣምጺኻ፣ ተዓኑ ሃገር የለን፣ ተዓኑ ምምሕዳር ከማን የለን። ዝኸፍአ ዓዘቕቲ ናይ ኮራፕሽን ኣብቲ ደደለኹም መዓዲ ኣሎ። ኢንጂነረ ሰሪቕካ ክንደይ ዓመት ግብሪ ከይከፈልካዮ ዝጸናሕኻ እስኻ ትዝክሮ ኢኻ። ሰራቒ መታለሊ ኸኣ ኣብ ዓዲ ኤርትራ፣ ኣብ ዓዲ ሕጊ፣ ኣነ ሕጊ ከጽድቕ ኣይብልኒ። ሰራቒ እንዲኻ። ስለዚ ሕጂ መጺኹም እንተገዓርኩም፣ እንተገዓርኩም ክበልዕ ዝበለ ገደል ኣፉ ሃህ ኣብሎ ኣፍኩም፣ ዋላ ሓንቲ ተምጽኦ ለውጢ ከም ዘየለ ግን ብሓቂ ብሓቂ እየ ድብለኩም ዘለኹ። ብሓቂ ብሓቂ መሪሕነት ህዝባዊ ግንባር መንፈሳዊ መራሒ እዩ። በዚ መንፈሳዊ መራሒ ተዛሪብኩም፣ ሰሪሕኹም፣ እዚ ገለ፣ እዚ ገለ ተምጽዎ ለውጢ የለን። ብመደብ ብሜድያ ኸኣ እመኑኒ እየ ድብለኩም። ይኣኽለና ኢልና እንተዘይኮይንና መደብና መደብ ደቂ ሓደ ልቢ ካብ ኩሉ ናትኩም ዝበልሕ ኩሉ ዕጥቂ ኣለና። ሓፈሉ፣ ኮፈሉ። እቶም ሰረቕቲ ዓዲ ወዓሉ፣ እቶም ሓሰውቲ ዓዲ ወዓሉ፣ እቶም መታለልቲ ዓዲ ወዓሉ፣ እቶም ዕሱባት ዓዲ ወዓሉ። ኣይንውዕል ኢና እንተኢልኩም ግን ወርቃዊ ግዜኹም ተባኽኑ እምበር፣ ብኣኹም ድዓኑ ሃገር የለ፣ ብኣኹም ድብተን ሕብረተሰብ የለ፣ ብኣኹም ድቕየር ሕጊ ኣብ መሪሕነት ህዝባዊ ግንባር የለን። ኣነ ከም ኣነ እየ ዝብለኩም። ንመሪሕነተይሲ እንታይ ኢለ መልእኽቲ መሓለፍኩ መስለኩም? ኣቦታትና ፊስቶ ሙሉእ ሽግርን መከራን ሰትዮም እዮም። ንሕና ኸኣ ፍርቂ ፊስቶ ሽግርን መከራን ክንሰቲ ኣለና። ኣነ ናተይ እዩ እዚ ሕጂ ፐርሰናሊ። ስለምንታይ እንተትብሉኒ፣ ፍርቂ ፊስቶ ሽግር እንተዘይሰቲና ንሕና ትኽ ኢልካ ካብ ኣብ ዓዘቕቲ ናይ ሃብቲ እንድሕር እቲኹምኒ፣ እዚ ሃገር እዚ ቀጻልነት የብሉን። ደቅና ርብዒ ፊስቶ ሽግርን መከራን ክሰትዩ ኣለዎም፣ ሃገር ቀጻልነት ክህልዋ እንተኾይኑ። ኣነ ንመሪሕነትና ከምኡ ምበልክዎ። ለዋህ ኮይኑ እምበር፣ ፍርቂ ፊስቶ ሙሉእ እዚ ወለዶ እዚ ክሰቲ ኣለዎ። ፈትዩ ጸሊኡ ሃገር ክቕጽል እንተኾይኑ እሱ እዩ። ዝስደድ ክስደድ እዩ፣ ዝኸድዕ ከምዚ ኸማይ ክኸድዕ እዩ። እቲ ዘሎ ግን ነታ ሃገር እወ ዋጋ እናኸፈለ ኣምጺኡ ልብኡ ዋጋ እናኸፈለ ኸኣ ድዕቅባ መንእሰይ፣ ንቑሕ መንእሰይ ክፈጥር ኣለዎ። ፈጢሩ ኸኣ እዩ። ደቅና ርብዒ ፊስቶ ሙሉእ ሽግርን መከራን ናይ ኤርትራ ክሰትዩ ኣለዎም። ትኽ ኢልካ ፓላሶ ምምጻእ ምስራሕ ኣይኮነን። ትኽ ኢልካ ቅጥራ ንምልባጥ ጽርግያ ኣይኮነን። እሱ ኣይኮነን። ኣብ ከምኡ የለና ንሕና። ንሕና ካብ ላዕሊ ንታሕቲ ኣይኮንናን ንኸይድ፣ ካብ ታሕቲ ንላዕሊ ኢና ንኸይድ። መሪሕነት ህዝባዊ ግንባር ቅዲ ናቱ ከምኡ እዩ። እታ ኣብ ኣግነት ትነብር ዘላ ሓሊማ፣ እቲ ኣብ ኣግነት ዝነብር ዘሎ ሽኽ እወኒ፣ ካብ ኣግነት ተዋፂኡ ኣብ ኣጉዶ ክመፅእ ኣለዎ ቅድም። ኣብ ኣግነት ዘሎ ኣጉዶ ዘይብሉ ኣብ ኣስመራ ሰማይ ጠቀስ ፓላሶ ክሰርሕ ኢልካ ተንባህቑ እንተለኻ ሃገራዊ ኣይኮንካን። ኣይተንባህቑ። ኣብ ነፍሲ ወከፍ ዓዲ እስኻ ዘለኻ ገጠር ዝበሃል የለን። ከመይ ገይሩ ገጠር ደየለ? ከመይ ኢሉ ደየለ? ሕተታ ንነብስኻ። ሰማይ ጠቀስ ሰሪሖም ኣይኮኑን ገጠር ኣጽቢቦሞ፣ ንሳቶም ኩሉ ሓውሲ ከተማ ገይሮሞ ዘለዉ። ከተማ ሓውሲ ከተማ ገይሮሞ ዘለዉ። በቲ ዝተሓተ ጀሚሮም እዮም። ቤት ትምህርቲ ዘይብሉ ቤት ትምህርቲ ገብሩ፣ ሕክምና ዘይብሉ ሕክምና ገብሩ፣ ትራንስፖርት ዘይብሉ ትራንስፖርት ገብሩ፣ መንበሪ ኣባይቲ ዘይብሎም መንበሪ ኣባይቲ ገብሩሎም። እቲ ማሕበራዊ ፍትሒ ዝበሃል ኣብዚ ሃገር ብኣፍኩም ጥራሕ ኢኹም ትፈልጥዎ። ብግብሪ ህዝባዊ ግንባር ዓየሉ ኣሎ። ነቲ ግብሪ ግን ንስኹም ኣይትፈልጦን ኢኹም። እስኻትኩም ሰማይ ጠቀስ ፓላሶ ክንሰርሕ ኢና፣ ናይ ህንፃ ምልክት ዘይግበረልና፣ ናይ ህንፃ ስራሕ እንታይ ኮይኑ ዘይፍቀደልና፣ እቶም ኣብዚ ዘለኹም ትኸፍኡ እምበርከ ኣፍቅዱ እንተዝብለኩም ምሰራሕኹም ከይድኩም ደም የብልኩምን እሞ ከመይ ገይር ዳ እቲ ሃገራውነት ናትኩም? ኣነ ብሕልና የመፍቀድኩም። ካብ ኣነ እቲ ብቲ ግንባር ዘሎ ሓወይ ቅድም ገዛ ክሰርሕ ኣለዎ ምበልኩ። እንተ ክኢለ መሓገዝክዎ፣ እንተ ዘይክኢለ ኸ እሱ ስጋዕ ጽቡቕ ዝኸውን ኣነ ከምቲ ዘለኹ ኣብ ጽቡቕ ዓዲ እየ ዘለኹ ትም ኢለ ክነብር መርጽ። ዋላ ፍቓደኛ እንተ ዘይኮይኑ እቲ መሪሕነትና ኣነ ከምኡ ፍቓደኛ እየ። ቀዳምነት ንመን? ነቲ ንስሊኣ ኢሉ ዝዓርቕን ዝስዋእን ዝስንክልን ዘሎ ቅድም ሃገር ንዑ እያ። እሱ ከይሃነጸ እሱ ቤቱ ከይቀየረ ቤትካ ክትቅይር ኢልካ እንድሕር ሓሲብካ ሓላሚ ኢኻ፣ ጨካን ኢኻ፣ ኤርትራዊ እውን ኣይኮንካን። ኣነ ብመሰረቱ ዋላ መንግስትና ከምኡ ክገብሮ ፍቓደኛ ኣይኮንኩን። ዋላ ዓቕሚ ኣይኮንኩ፣ ዓቕሚ የብለይን፣ መንግስታዊ ትካል ኣይኮንኩን። መንግስቲ ኤርትራ ግን ከምኡ ክገብር ኣነ ኣይፍቅድን እዩ። ቅድም ነቲ ብኡ ዘሎ ውጹዕ ኣብቲ ግንባር ዘሎ ኣደ ሸውዓተ ሸውዓተ ኣደ ሸሞንተ ሸሞንተ ሒዛ ንዕኦም መንበሪ ቅድም ክግበረሎም ኣለዎ። ንዕኦም ቅድም ኩሉ ማሕበራዊ ፍትሒ ክነግሰሎም ኣለዎ። ንዓይ ንኸዳዕ ንዓኹም ንኸዳዓት ግን ገዛ ሰማይ ጠቀስ ዘይሰርሐ፣ ንሕና ንግዲ ዘይገበርና፣ ንሕና ከም ዘይገበርና እዚ ኢልካ ኣይትሕለሞ። ሃገር ኣብ ምክልኻል ኣላ። ሎምን ጽባሓን ኣብ ምክልኻል ዘሎ መንእሰይ እሱ ከይሓለፈሉ እስኻ ክሓልፈልካ፣ እሱ ከይረሃዎ እስኻ ክርህወካ እንድሕር ትሓልም ትሓልሚ ኣለኺ ሃገራዊ እውን ኣይኮንካን፣ ሃገራዊ እውን ኣይኮንክን። ንስኻትኩም ኣብዚ ቀዳማይ ዓለም ረሪእኹም ኣቦታቶም ንዓና ኣብ ደየለ መግዛእቲ እትዮምና ሰማይ ጠቀስ ንሕና ክንዋጋእ ከለና ዝሰርሕዎ ፓላሶ ሪእኹም፣ ንዕኡ ዝረኣኹሞ ልቺ ደይጠፍእ ሪእኹም። እስኹም ነዚ እንዳረኣኹም ጥራይ ኣነ እንዳ ከምዚ እንድዩ፣ ኣብ ኤርትራ ከይድካ ማይ የለን፣ ኣብ ኤርትራ ከይድካ ከምዚ ይውሕደካ። እንታይ ወቲኹም ከስኹም ከምኡ ትብሉ? ዋላ ነቶም ሃገራውያን እየ ዝብለኩም ዘለኹ ኣነ። 24 ሰዓት ክትምድሩ ክትሕንጥጡ ትውዕሉ፣ ፍጹም መንፈስ ቅዱስ ሃገራውነት ዝበሃል ስምዒት የብልኩምን። ሃገራዊ ስምዒት ዘለዎ ቅድም ነቲ ዓይኒ ዘይብሉ ዓይኒ ክወሃበሎ ምበልኩ ኣነ። ቅድም ነቲ እግሪ ዘይብሉ እግሪ ክወሃበሎ ምበልኩ። ቅድም ነቲ ገዛ ዘይብሉ ገዛ ክወሃበሎ፣ እሱ እዩ ሃገራውነት ዝበሃል። ንምንታይ ድዮም ንስኻ ጽናሕ ኣነ ክስዋእ ዝብሉ ኣቦታትና? ንስኹም ስርሑ ንሕና ደሓን ኢና፣ ንስኹም ጥራይ ማዕርጉልና፣ ንስኹም ጥራይ በልጽጉልና ዘይትብሉ? ከምኡ ኢልኩም ዘይትምነዩ ኸ ዋላ ኣይትግበርዎ። ንምንታይ ኢኹም ስሱዓት ትኾኑ? ንምንታይ ኢኹም ሕሉፋት ሃገራውያን ክትመስሉ ትጸንሑ? ኣብ መጨረሽኡ ኸኣ ህልን ዝበለ ኸኣ ዲቕ ዝበለ ኣብ ስስዕትን ምግባትን ከኣ ትኣትዉ። በቲ ዝጸሓፍኩሞ በቲ ዝዛረብኩሞ የድሊ ኣለኹ። ስለዚ ሃገራዊ ክትከውን እንድሕር ኮንካ ቅድም ሕጊ ናይቲ ሃገር፣ ፍቕሪ ናይቲ ሃገር፣ ክብሪ ናይቲ ሃገር፣ ክብሪ ናይቲ ዜጋ፣ ክብሪ ናይቶም ሰማእታት ክህልወካ ኣለዎ፣ ክህልወና ኣለዎ። ስለዚ ንሕና ብመደረ ኣይኮናን ስቕ ኢልና ጥራሕ ሕልፍ ሕልፍ ኢልና ሃገራውያን ወይ ስለ ዝሳዕሳዕና ወይ ባንዴራ ስለ ዝገበርና ከምኡ ብኸምኡ ሃገራዊ ይዕቀን እዩ። ብሓልዮት እዩ፣ ብፍቕሪ እዩ፣ ሕድሕድ ምክብባር፣ ሕድሕድ ምትሕልላይ። ንመን? ነቶም ቅድም ኣብቲ ግንባር ዘለዉ። ሓንቲ መዓልቲ ንዓይሲ እንታይ ክግበር ተትደሊ እንተትብሉኒ፣ ኣነ ቅድም ኣብቲ ውጹዕ ዘሎ፣ ኣብቲ ግንባር ዘሎ ንስለይ ንስሌኹም፣ እሱ ቅድም ክሓልፈሉ እየ ዝደሊ። እሱ ሰማይ ጠቀስ ገዛ ስራሕ ቅድም። መዓስ? እሱ ምስ ሓለፈሉ ክሓልፈለይ እዩ። እንተዘይሓሊፍሉ፣ እወ፣ ኣነ እውን ክሓልፈለይ ኣይምነን እየ። መን ኮይነ ኣነ? ወዲ መን ኮይነ? ታዋየ ከኣነ ኣብ ዝሕሸኒ ሰፊረ ገንዘብ ኣኪበ ኣኪበስ ኣነ ኺደ ሰማይ ጠቀስ ኣብ ኣስመራን ኣብ ኣስመራ ከባቢኣን ክሰርሕ? ኖ። ዋላ መንግስቲ ኤርትራ ክፍቅድ ከማን ኣነ ኣይፍቅድን እየ። ቅድም ንዕኦም፣ ቅድም ኣብታ ሃገር ዘለዉ ንዕኦም ቅድም። ቤት ዘይብሎም ቤት ክወሃቦም ንዕኦም። ንሕና እቶም ኣብዚ ዘለና ተበለጽቲ ምዃንና ብክትፈልጡ ብምንታይ? ገዛ፣ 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 ገዛ። እዚ ሕልምና። መን ኢኻ ስኻ? መሪሕነት ህዝባዊ ግንባር ካባይን ካባኹም ንላዕሊ ረቂቕ በልሒ። መንፈሳዊ መራሒ ዝብለኩም ብኸምኡ እዩ። እቲ ኣብቲ ግንባር ዘሎ ስኻ ገዛ እንዳሰርሓኻ ትም ኢሉ ከጣቕዕ ንዓኻ ክሕልወካ። ነተን ስኻ ጽዒንካየን ዝመጻኻ መራኽብ ኣማዕድዩ ክርእየን እቲ ሓይሊ ባሕሪ። እቲ ቁንጣሮ ደሞዝ ዘለዎ ኣብቲ ግንባር ዘሎ ስኻ ዝጸዓንካዮ ተንዲኖ ኣማዕድዩ ክሪኦ። ናይ ብሓቂ፣ ናይ ብሓቂ እየ ዝብለኩም ዘለኹ፣ ሃገርን ሃገራውነትን ብኸምዚ ስስዕትን ምግባትን መዐቀኒ ዝበሃል የብሉን። ዛትስ ዋይ ኣነ ኸኣ ነዞም ሸቀጥቲ ኣብዚ ዩቱብ ዘለዉ ኣዝዮም፣ ኣዝዮም ስሱዓት ገበቲ፣ ሓንቲ መዓልቲ ላይክ ሼር ተዘይብሎም ኳን ጾሞም ዝሓድሩ፣ ብጓሂ ቅርጽ ኢሎም ዝሓድሩ እዮም። እዚኦም ሃገራውያን በየናይ መዐቀኒ ሃገራውያን? ሃገር ምትሕልላይ እያ መጽያ። ኣነ ክጸንሕ ንስኻ ክትስዋእ ኣይኮነን። ኣነ ክስዋእ ንስኻ ጽናሕ እዩ። ኣብዚ መራኸቢ ብዙሃን ከኣ ከምኡ ክኸውን ኣለዎ። ስሱዓት ኣይንኹን፣ ገበቲ ንኹን፣ ጠላማት ኣይንኹን። ሃገረ ሃገረ ሰማእታት እያ። ነቶም ሃገራውያን እብል ኣለኹ። ሃገረ ሃገረ ሰማእታት ከዓ ቅድም ንመን? ንብጻየ። ቅድም ንመን? ነቲ ዝተሸገሮ ሕብረተሰብና። ተወዲኣ። ስለዚ መዓስ ይኾነልና ብዘየገድስ፣ ግዜን ሰዓትን ምስ ኣኽለ ክኾነልና እዩ። ንሕና መንግስቲ ኤርትራ ሃንጽ ኣሎ ዶ? እወ። 4 ሚልዮን ህዝቢ ኤርትራ ኣብ ነፍሲ ወከፍ ገዝኡ ፐላሳ ሃኒጹ ኣሎ። ካብዚ ንላዕሊ ሃብቲ የለን፣ ካብዚ ንላዕሊ ህንጸት የለን። ምኽንያቱ እቲ ዓንተወይ ዝበልኩኹም ኣብ ርእሲ እንድሕር ዘይተሃንጸ ፐላሶ ባዕልኻ ኢኻ ትዕንዎ። ናይ ኣቦኻ ስኻ ትዕንዎ፣ ናይ ሓውኻ ስኻ ትዕንዎ፣ ሓውኻ ኸ ነቲ ናትካ ዕንወልካ። እዚ ድዩ ምዕባለ? ኩለን ዓበይቲ መጽሓፍቲ እየን። ካብ በዓል ሊብያ፣ ካብ በዓል ዒራቅ፣ ካብ በዓል ሲርያ ንላዕሊ ዝተሃንጻ ሃገራት ኣይነበራን። ኣበይ ኣለዋ? ሓሙኽሽቲ ተቐይረን። መን ዕንወን? ባዕለን። እንታይ ኮይነን? ምኽንያቱ ኣብ ዘይሃነጾን ቀደም። እዚ ትገብር እቲ መሪሕነት፣ በሊሕን ለባምን መስተውዓልን ዝኾነ መሪሕነትና ኣብ ልብና ነስፍሮ፣ ኣብ ርእስና ከዓ ንጸሮ፣ ነፍቅሮን ነኽብሮን ከዓ ዕድመን ጥዕናን ከዓ ንምነየሉ መንፈሳዊ መራሒ እዩ። ስለዚ እዚ እቲ ሓቅነት ክውንነት። እቶም ከምዚ ኢልኩም ኣብ ዘይተደልየ ነገር ትኣትዉ ዘለኹም፣ ክበልዕ ዝበለ ገደል ኣፉ፣ ዋላ እቶም ዩቱብ ክትበልዑ ክትብሉ ኣብ ገደል ኣይትእተዉ። ክትበልዑ ክትብሉ ኣብ ዘይተደልየኩም፣ ኣብ ዘይምልከተኩም፣ ኣብ ዘይዓቕምኹም ምዝራብ ግደፍዎ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክፋነወኩም እየ። ጽን ኢልኩም ዝሰማዕምኹምኒ ኣዝየ ደመስግነኩም፣ ኣዝየ ከያ ደኽብረኩም። ሓንቲ ኣብ ትመጽእ ዘላ ሰሙን ከኣ ብዛዕባ ስነ ጥበባውያንን ስነ ተግባራቶምን ሓደ ብሓደ ከቕርበልኩም እየ። እዚ ክብለኩም ከለኹ እንታይ እዩ? ስነ ጥበባዊ ማለት እንታይ እዩ? እንታዎት እዮም እቶም ስነ ጥበብ? በዓል መን እዮም እቶም ስነ ጥበብ? እንታይ ከ ክገብሩ ኣለዎም ስነ ጥበባውያን? እንታይ ከ ክብሪ ተዋሂብዎም ኣሎ ኣብ ኤርትራ? በቲ ዝተዋሃቦም ክብሪ ከ ነቲ ሃገር የኽብርዋ ኣለዉ ዶ? በቲ ዝተዋሃቦም ሞያ ከ ነቲ ሃገር ይሰርሑላ ኣለዉ ዶ? ካብ ናተይ ተመክሮ፣ ካብ ናተይ ትዕዝብቲ ኸኣ ገለ ክብሎም እየ ነቶም ስነ ጥበባውያን ዝበሃሉ። ስለዚ ስጋዕ ዝመጽእ ዘሎ ሰሙን ካልኣይ ፕሮግራምና ሰሰናይ እናተመነኹ፣ ከምቲ ወትሩ ክብርን መጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን፣ ስንኩላትና እውን ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትርያ።